እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርቕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርቕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ኣውደ ኣመት ግበረልና። ምርጫኽን፣ ምርጫኹም፣ ምርጫና ኣውሳም ጆሎሪ። ኣውሳም ጆለሪ መሸጣ ወርቂ ንኹሎም ምእመናን ክርስትና እንቋዕ ጸመ ልጓም ፈትሓልኩም። በብዓይነቱ ውሕሉል ቅርጺ ዝተሰርሐ ስልማት ወርቁ ኣዳልዩ እንሆ ንበረከት እናበለ ንኹልኹም ደለይቲ ጽቡቕ መልእኽቱ የመሓላልፍ ኣሎ። ኣውሳም ጆለሪ መሸጣ ወርቂ። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም፣ ወላ እውን ኣብ ሓጺር እዋን ናይ ሓዳር ተመክሮ ዳ ይሃልዎም እምበር፣ መሊኡ ዝፈስስ ፍቕሪ ዘለዎም ሰብ ሓዳር ኢና ንሎም መዓንቲ ቀሪብናልኩም። እዚ እቲ ዝነበርና እዩ። ሓደ መዓልቲ ምብላዕ ኣብያ። ሕጽኖት መጸሲ መግብስ ተሓሲማ እንታይ ኮይና እንዳ እዚ ሕጂ ትርዳእ። ኢለኪ እየ ካልኣይ ሻዕ ክደግመልኪ፣ ሓማተይ ሓሞይ ኢለ ኣይጽውዖን እዩ ሰዓት እዚ። ዋላ ሽዑ እውን ባባን ማማን ኢለ ድየ ዝጽውዖም። ኣስሚት ንበዓል ቤትኪ እስኪ ብሓንቲ ቃል ግለጽዮ። ዓይኒ ፈጣሪ ሃልዩኒ ክጥምት ኣይክእልን እየ። ኣብ ትሕቲ ፈጣሪ ግን ፍቕርና ሓልወና ኢልካ ትጓዓዞ ጉዕዞ እዚ እዩ እምነት። ዳበኺ ኣቦስ እንድዒ ጽንዓት እዩ ዘስንቕ እምበር፣ እንድሕር ንብዓት ኣርኢካ ከመይ ኢልካ ትጓዓዝ? ትተብዕን ኢኻ ንስኻ እውን። ኣደይ ማርያም መዓልቲ እየ ሓሪሰያ፣ ብኸምኡ ኸዓ ጽዮን ኢለ። እሶም ካባና እንታይ ረብሑ ተልክኒ፣ ለውሃት ጓለይ ተወሊዳ፣ ንዕኦም 10 ዓመት ወሲኾም ኣብ ዕድሚኦም። ኣቦ። ድሬታ ኤንድ ለውሃት እየን ዝብላ። በታ በኹሪ ጓለይን በቲ ዝፈትዎ በዓል። ኦ፣ ጽቡቕ። እንታይ እዩ ትርጉሙ ንዓኻ ሓዳር ምግባር? ሓዳር ደኣ ርእስኻ ምኽኣል። ግደፍ ኤእ ድብል ወላዲ እንድሕር ሃሊካ፣ ኣብቲ ዝለዓለ ባእሲ ትበጽሕ። ማለትሲ ከምቲ ንእስነት ኣይኮነትን። ለባም በዓልቲ ቤት እያ ዘላትካ፣ ዕድለኛ ኢኻ ብሬት ሓወይ። ትካል ሂብኒ። እጂ ዓመና እየ ድብላ ኣነ። እንኮላይ ኣቦይ ክብሎም ደሊ። ከመይ መስለኪ? ራሄለይ ዘረባ ደኣ ኣይንውሓልኪ እምበር፣ ብፍላይ ዝወለድካያ ቆልዓ ኣብ ሓዳርካ መስዋእቲ ጥራሕ ክትከፍለሉ ኣለካ። ንኹሉ ነገር ንውላድካ ትብል ኣደ እንድሕር ኮንካ፣ ናይ ብሓቂ ዕውትቲ ኣደ እያ ትኾን ጽባሕ ንግሆ። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም፣ ወላ እውን ኣብ ሓጺር እዋን ናይ ሓዳር ተመክሮ ዳ ይሃልዎም እምበር፣ መሊኡ ዝፈስስ ፍቕሪ ዘለዎም ሰብ ሓዳር ኢና ንሎም መዓንቲ ቀሪብናልኩም። ሰላም ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ትቕንዩ? እዚ ኣብ ህድሞና ነባሪት ጥራይ ዝፍነወልኩም ኣብነታውያን ሰብ ሓዳር ዕላል ሓዳሮም፣ ዕላል ናብርኦም፣ ዕላል ፍቕሮም፣ ከምኡውን ተመክሮ ናይ ነዊሕን ናይ ሓጺርን እዋን ሓዳር ንህዝቢ ዘካፍልሉ መደብ ኢና ሒዝናልኩም ንቐርብ ዘለና። ደስ ኢልኩም ክትከታተልዎ ተስፋ ንገብር። ንዘለኩም ርእይቶታት፣ ሓበሬታ፣ ሃናጺ ነቐፌታ ድማ ኣብ ኮመንት ሴክሽን ጽሒፍኩም ንመደባትና ክተደንፍዕዎ ድማ በዚ ኣጋጣሚ እዚ ንላቦን ንምሕጸነኩም። ንሎማዓንቲ ልክዕ ከምቲ ናይ ቅድሚ ሕጂ ኣዝዮም ዘሐጉሱኻ መንእሰያት ሰብ ሓዳር ኢና ሒዝናልኩም መጺና ዘለና። ብፍላይ ድማ ስነ ጥበበኛ እዩ ምሳና ዘሎ። ኣብነታውያን ሰብ ሓዳር ከም ምዃኖም መጠን ድማ ነቲ ዝሓለፈ ህይወቶም፣ ሌሎኦም፣ ብኸመይ ናብ ፍቕሪ ከም ዝኣተው መቸስ ኣስፍሕ ኣቢልና ካብ መጀመርታ እታ ብዓይኒ ዝተረኣዩላ ግዜ ጀሚርና ዕላል ከነካይድ ኢና። ክሳብ ፍጻሜ መደብና ምሳና ክትጸንሑ ንዕድመኩም። ኣጋይሽና እንቋዕ ብሰላም መጻኹም። እንቋዕ ሰላም ጸናሕኪ። ግርም። ሎማዓንቲ ኣብዛ ስቱድዮና ኣማሙቕ ኣቢልኩምና ክትውዕሉ ፍቓደኛታት ምዃንኩም ኣዚና ኢና ነመስግነኩም። የቐንየልና። ገንዘብ ከይጠቀም የለን። ግርም። ብርሂን ሓወይ ንሰብ ግቡእ ስለ ዝኾነ ክንላለ ኣለና እምበር ኩሉ ሰብ ስለ ዝፈልጠካ ስነ ጥበበኛ ብርሃነ ካሕሳይ ኢና ሒዝናልኩም መፂና ኣለና ምስ በዓልቲ ቤቱ። ብሓፈሻ ስፍሕ ንዝበለ ዕላል ናብኦም ከብለኩም እዩ። ደጊመ ደጋጊመ ኣዚና ኢና ነመስግነኩም። እንኳዕ ብሰላም መጻኹም። እንኳዕ ሰላም ጸናሕኪ ራሄለ። እሞ ብድሕረ ባይታኹም ክንጅምር ኢና። ኣተዓባብያኹም፣ ኣበይ ተወሊድኩም፣ ኣበይ ቤት ትምህርቲ ተማሂርኩም፣ ንድሕሪት ምልስ ኢልኩም። ጀምር። ጸገም የለን። ኣነ ኣብ ኣስመራ ኣብ ሆስፒታል ሓዝሓዝ ተወሊደ። ዝዓበኹሉ ገዛውቲ ማለት ፕራይዞ ነርና፣ 35ኛ ከይድና፣ ዳሕራይ ጣባ፣ ሽዑ እዚ ሕጂ ዒታሮ ዝበሃል ዘሎ መዓስከር ገለ፣ ከምኡ እንዳበልና መወዳእቱ ግን እታ ዝነውሕ ዕድመይ ዝዓበኹላ ኣብ ቲራቮሎ እዩ። 2003 ኣብኡ ኣትየ 23 ዓመት ኮይኑ ኣሎ ማለት እዩ፣ ምስዚ ሕጂ ዘለና። ነዚ ይመስል። ናይ ትምህርቲ ዝነበረ ግዜኻ ከመይ ነይሩ? ኣበይ ተማሂርካ? ትምህርቲ፣ እዋ፣ መዋለ ህጻናት ካቴድራል ተማሂረ። ኢለመንታሪ ካምቦኒ እዚ ላልምባ 2 ዓመት ተማሂረ። ድሕሪኡ ግን ካብ ሳልሳይ ክፍሊ ክሳብ ሻሙናይ ክፍሊ ዘሎ ማይ ተስፋ ተማሂረ። እቲ ኣብቲ ግዜ እቲስ ኣዝያ ብልጽቲ ቤት ትምህርቲ ዝነበረት ማለት እዩ። ደሓር ሃይ ስኩል ናብ ቀይሕ ባሕሪ ሰጊረ። ቀይሕ ባሕሪ፣ ብድሕሪኡ ዋርሳይ ይከኣሎ፣ ድሕሪኡ ከዓኒ ናይ ዲግሪ ነጥቢ ረኺበ ኮሌጅ ሓልሓለ ኣትየ። ናብ ቢዝነስ ናይ ቁጠባን ምሕደራን ማለት እዩ። ኣብኡ እንከለኹ ከኣ ቅድሚ ሕጂ እኳ ገሊጸ ነይረ፣ ብሓንቲ ሓጻር ንእሽተይ ናይ ኣውደ ዓመት ነይራትኒ ከምዚ። እወ፣ ንእስነት ዓብሊሉ ካብ ዲግሪ ናብ ዲፕሎም ወሪደ። እወ፣ ደሓን ግን ሽዑ ብዝበለጸ ከኣኒ ልዑል ነጥቢ ሒዘ ከኣ እታ ዲፕሎም ወዲኤያ። ብድሕሪኡ መምህር እንዳበልኩ 12 ዓመት፣ 13 ዓመት ምሂረ። ሕጂ ኣብዚ ሰዓት እዚ ከኣ ኣብ ሚኒስትሪ ትምህርቲ ኮይኑስ ትምህርቲ ዓበይትን ሜድያን ዝበሃል ኣብኡ ኣለኹ ሕጂ ማለት እዩ። ጽቡቕ። እሞ ናብ በዓልቲ ቤትካ ክንከይድ? ከይተጋየሽኪ እዚ ገዛና? እሺ። ኣነ ኣስማዊት ተስፋኣለም በሃል። ኣብ ኣዲስ ኣበባ እየ ተወሊደ። 98 ከኣ ንኤርትራ መጺና። ከምቲ ኩሉ ኤርትራዊ ዝተሰጎጎ ተሰጒግና መጺና። ክሳብ ተመርዕየ ካብ ገዛይ ዝወጽእ ከኣ ኣብ ገጀረት ዓብየ፣ ገጀረት ንእሽተይ። ድሕሪኡ ቤት ትምህርቲ ኣማን፣ መጀመርታ ኣልያን ፍራንስ ተማሂረ። ካብኡ ቤት ትምህርቲ ኣማኑኤል ካብ ቀዳማይ ክሳብ ሻሙናይ ክፍሊ ማለት እዩ። ካብ ሃይ ስኩል ከኣ ኣብ ሳንታ ኣና ተማሂረ ማለት እዩ። ሰማእታት ማለት። ሰማእታት ማለት እዩ። ሰማእታት ቤት ትምህርቲ። በቲ ኣብኡ ከለኹ መልእኽተይ ከመሓላልፍ ቤት ትምህርቲ ኣማኑኤል ዝተምሃሩ ቤት ትምህርቲ ዓወት ብጣዕሚ እየ ዝፈትዎም። ኣብኡ ከለኹ ሰላም ይብሎም። ጽቡቕ፣ ጽቡቕ። ካብኡ ሳዋ ወሪደ ከምቲ ኩሉ ሰብ ዝወርዶ። መጽየ ናይ ኦሮታ ቤት ሕክምና ኣብኡ ተመዲበ ማለት እዩ። ኣብኡ 3 ዓመት ሰሪሐ ከም ተሓጋጋዚት ነርስ ማለት እዩ፣ ዓውዲ እንዳወሰድኩ። ኣብኡ ከዓ ምስ ብርሃነ ተላሊና ማለት እዩ። ሕራይ ክንቀጽላ ኢና። እታ ድሕረ ባይታኹም እያ እምበር፣ ቀንዲ ንሳ እያ ተድልየና ሕጂ። ግርም፣ እሞ ናብቲ ቀጻሊ ዕላልና ኢና ክንከይድ። ሰብ ሓዳር ኢኹም። ንውሕ ዝበለ እኮ ኣይንብሎን፣ ሕጽር ዝበለ እውን ኣይንብሎን ኢና። ማእከላይ፣ ማእከላይ ግዜ ናይ ናብራ የሕሊፍኩም ኢኹም። ናብኡ ደይኮንና ክንመጽእ ግን ቀዲምና ናይ መጀመርታ ሌላኹም ኢና ክንመጽእ። ፈለማ ዓይኒ ንዓይኒ ዝተረኣኣኹምላ ህሞት ከመይ ነይራ? እስኪ ንድሕሪት ምልስ ከነብለኩም ኢና። ነውሕ ዝበለ ዓመታት። እዋ፣ ኣነ እኳ ኣብዚኣ ክዛረብ፣ ምስ ሻሙናይ ክፍሊ እንዳተማሃርኩ ከለኹ ዓባይ ሓፍተይ ኣለሃኒ በኹሪ። ምስኡ ፓች ማለት እዩ። ኣብ ኢንተር ኮሌጅ ተኣኪቦም ነይሮም፣ ዝኾነ ግብጃ ነይርዎም። ኣብኡ እየ ሽዑ ናይ ተመስገን ያሬድ ክሊፕ ችርስ ኣብኣ ይሰርሕ ነይሩ። ሕጂ ከም ኣጋጣሚ እየ ርእያ እታ ክሊፕ። እዚ ወዲስ ክንደይ ኬፍ ደሎ ኣብ ናይ ሓፍተይ ላፕቶፕ እየ ርእያ። ሕጂ ነጊራትካ ትፈልጥ ድያ? ኣብ ክሊፕ ነጊራትካ ትፈልጥ ድያ እዚኣ? እዚኣ ነገር ትንገፈለይ ደላ። ኣብ ክሊፕ ከምዚ ኣተኪርካ ምርኣይ ገለ ክሳይ የብለይ እንዲ፣ ግን ከም ሽዑ ከም ኣጋጣሚ ርእዮ። እዚ ወዲ ደኣ ክንደይ ክጽብቕ እዩ ገለ ገለ ይብላ። ምሳና እዩ፣ ኣብ ኢንተር ኮሌጅ ተራኺብና ነርና፣ ተላሊና፣ መሓዛና እዩ ገለ ገለ ትብለኒ። ብድሕሪኡ ሽዓ ከምኣ ኢለ ተዛሪበ። ድሕሪኡ ድሕሪ ክንደይ ዓመታት ኣብ ሕክምና ምስ መጸ፣ ዋ፣ እዚ ደኣ እሞ ኣበይ እየ ርእየዮ፣ ኣበይ እየ ዝፈልጦ ኢለ ክስታይ ኮይነ። እቲ ኣባይ ሻሎ ትመስል። ክስታይ ኮይነ። ሓድሽ። እዋ። ኣነ ኢለ እንከ። ኣብ ዝኾነ ቦታ መዘናግዒ ከዓ ንራኸብ ነርና። ግን ኣብኡ ከላ ሰብኣይ ሰባይ ጥራሕ እያ ነይራ። ካልእ ዋላ ሓንቲ ኣይነበረናን። ግን ቁሩብሲ ደስ ዝብለኒ ነይሩ እዩ። ደስታስ እውን ነይሩ ቁሩብተይ። ቁሩብ። ከምዚ ዝወድስ እንዲ ባህ ብለካ እዩ ገለ ብል ነይረ። ኳዕ በል ባህታ ክውደቐኪ ብዓብዩ። ግን እቲ ናትካሲ ኣምላኽ ባዕሉ ይሰርዓልካ። ናይ ብሓቂ። ካብታ ብንእስነተይ ከለኹ ዝረኣኽዎስ ኣብ ሓዳር ምስኡ ክበጽሕስ ብጣዕሚ ኣነ ብነብሰይ ይገርመኒ። በቲ ኣነ ከምዚ ተመንየ ኣብኡ ከለኹ ስታይ ዘበልክዎ ሰብሲ ምስኡ ብሓዳር ብምህላወይ ብጣዕሚ እየ ሕጉስቲ። ወይ፣ ወይ። እሞ እታ መጀመርታ ዓይንኻ ዝረኣየት ወይ ገጽካ ዝረኣየትላ ነጊራትና ኣላ ስሚት እሞ ብርሂነይ፣ ንስኻ ከም መጀመርታ ብኸመይ ትዝክራ? ኣብ ላየን ሆቴል ምዕቡል ትበሃል ፓብ መዘናግዒት ኣላ። ሕጂ ኣብኡ ንሳ ምስ መሓዙታ መጺኣ ተዘናጊዓ ትኸይድ ነይራ። ኣነ ኸዓ ዓሚል ናይቲ ገዛ እየ ነይረ። ኣብቲ ዝነበርኩዎ ጣውላ ኮይነ ኣነሲ፣ እቲ ዝገርመኪ ነገር ቀያሕ ጓል ኣይፈቱን እየ ኣነ። ቀይርልካ። ናይ ብሓቂ ይብለኪ ኣለኹ፣ ሰበይተይ ከዓ ትሪኢ ኣለኺ። ጻዕዳ። ናይ ቁም ነገር ይብለኪ ኣለኹ። እዚ ኩሉ ግዜ ከምዚ ምስ ኣዕሩኽተይ ብዛዕባ ደቂ ኣንስትዮ፣ ብዛዕባ መልክዕ ገለ መለ ክትብልሲ፣ ኣነ ከም ናትኪ ከለር ዘለዋ ጓል እየ ዝፈቱ። ቸኮሌት ኮይና ገለ ወይ ጽልም ዝበለት ገለ ከምኡ። ክብረት ሃብካ፣ የቐንየልና። ሕጂ anyway። ጸለምቲ ኣይፈትዉን እዮም ዝበዝሑ ወዳትና። ሕጂ ብዝኾነ ኮይኑ እንታይ ሽዑ ኣሳ ኮፍ ድብላላ ነበራ ቦታ ከምዚ ባለገ ወንበር ኮይኑ፣ እዚ ባለገ ወንበር ድና ንብሎ? ነዊሕ መንበር ንበሎ ድሓ ኣጥዒና ክንጽውዖ። ኣብኡ ኮፍ ኢለን ገለ ከዕልላ ከለዋ መሓዛ እውን ንዓያ ትመስል ነይራ፣ ማስ ቁሩብ ደመሳስል ነይርወን። ኤኒዌይስ ኣብኡ ክሪኣ ከለኹ ኣታ እዚኣሲ ክትጽብቕ ገለ ገለ ብሎ እሞ እሶም ካብ ብዙሕ ኣይኮነ ከም መዓዝ ኢኻ ቀያሕ ጓል ትፈቱ መሲልካ ዕላልካ ግበር ገለ ትበሃል ከምዚ ይሓልፍ ነይሩ። ድሕሪኡ ግን ካብቶም መሓዙታሲ ሰላም ዝብሎ ዓርከይ ገለ ስለ ዝነበረ ኣብቲ ጣውላ ማለት እዩ፣ ኣብቲ ቦትኦም ንዑ ክብል ይኸይድ ነይረ። ሰላም ክብሎም ከለኹ ሕጂ መመኽነይታ ኮይኑኒ ማለት እዩ። ቀሪበ ንኽሪኣ። ሰላም ክብሎ ከለኹ ንዑ ሕጂ ደሓር እታ መሓዛ እንድያ የዒላትኒ፣ ዊሽ እዚ ኸዓ መጺኡ። ኣራይ። ነይሩ እንዲ፣ እቲ ቁልውናስ ነይሩ እዩ። ኣብ ውሽጣስ ነይሩ እዩ። ብዝኾነ ኮይኑ ሲ ናብቲ ንሳ ዝነበረቶ ጣውላ ክኸይድ ከለኹ ሲ ነቲ ዓርከይ ሰላም ድብል ኣምሲለ ማለት እዩ። ንዓ ቀሪበ ንኽሪኣ። መቀራረቢ ኮይኑ። እወ። ንሳ ኸዓ ኣብቲ ግዜ እቲ ትቑልያ ነይራ። ሓቂ ንዛረብ። ተዘይትኸውን ዶ? ወለሎ፣ ይነግረኪ ባዕለይ። ትቑልያ ነይራ፣ ከም ደቂ ኣንስትዮ ከምዚ፣ እወ፣ የፍቅረካ ነይረ እየ ዝብል ኣድሚት ኣይትገብሮ፣ ደይጸንሓና። ደይጸንሓና፣ ኣየዕበየና። ሕጂ ብዝኾነ ኮይኑ መቸም ኣብኡ ከይትሓርር ክግምጥላ ኢለ መቸም ከይድ ነይረ፣ እታ ናተቐለወት ንሳ ኣገላጊለ እያ። ብዓብዩ ግን ከምዚ ዝበለቶ ዓንተ ወይ ናትካ ዝበሎ ሲ ዝጌርሳ ኣይጋደፈካን እዩ። እግዚኣብሔር ናይ ብሓቂ ኣይጋደፈካን እዩ። ብዝኾነ ኮይኑ ኸዓ ኣብቲ ዘይተሓስቦ መንገዲ ኢኻ ድመፀካ። ኣነ ከምኡ ዓይነት ሓደጋ ጓኒፍኒ ንሕክምና በፂሐስ ኣብ ሕክምና ካብተን ኣላይተይ ዝነበረት ሲ እሳ ክጸንሓኒ እሞ ካብኡ ተታሒዝና ወፂናስ ኣብ ከምዚ ደረጃ ክንበፅሕ ገለ ሲ ኣብ ሙሉእ ህይወተይ ሲ ሓሊፍ ማስ ወላ ብመልክዕ ሕልሚ ወላ ከምዚ ፋንታዚ ምሽ ዝኾነ ነገር ትሓስብ ኢኻ ወላ ብከምኡ ሲ እንደ ክግምቶ ኣይክእልኒ ወላ ሓሲበ እውን ኣይፈልጥኒ። ግን ከም ዝብለኪ ዘለኹ፣ ክበካ ከሎ ፈጣሪ ከኣ ብዘይትጽበዮ መንገዲ እዩ ዝበካ። ዝኾነ እታ ፈለማ ዓይኒ ዘንበርኩላ ኣብ ላየን ሆቴል እያ ነይራ ማለት እዩ። ጽቡቕ። ሓደጋ ኣጋጢምኒ ክትብል ጸኒሕካ እሞ፣ ምናልባት ክተዕልለና ትኽእል እንተኾንካ ተመራጺ። እሳ እውን የዕሪኻ ዝቐረብካሉ ግዜ እውን ከም ምዃኑ መጠን፣ እንታይ እዩ ነይሩ እቲ ሓደጋ? እወ፣ ራሄል ሓፍተይ፣ መቸም ሓደጋ፣ ሓድሽ ዓመት እዩ ነይሩ፣ 2018። ምስ ኣዕሩኽተይ እናኸድኩ ከለኹ፣ ሃንደበት ካብ ሓደ ካንሸሎ ዝወፀ ናይ ገዛ ከልቢ ማለት እዩ። ውይ። ምዚ ክብለኪ ይክእል እየ፣ ግን ደሓን። ሓወይ። ከቢድ ገይሩ ነኺስኒ ብሓፂሩ። ብጣዕሚ። ምክንያቱ ሲ ወርሒ እየ ደቂሰ ሆስፒታል። እንታይ ከ ነኺስካ? እሳ ሸፈፍ ኢልና ክንሓልፋ ኢና ብዝኾነ። ክትነግረኒ ዘለክ። ኖ፣ ኖ፣ ራሄል ሓፍተይ ደሓን። ኣበይና ክነግረኪ? በቃ ደሓን፣ እሱ ምስ ነገረኒ ኣነ ኸዓ ክነግረኩም እየ፣ ምክንያቱ ካባኹም ዝሓብኦ ነገር የብለይን። ኣነ ክነግሮም እየ፣ ብርሂን ሓወይ። እሞ ይነግረክኒ ማለት እኮ እንታይ ኮንኩም ቅድሚኹም ትብሊ? ምስ ኮድኩልኪ ደሓን ክነግረኩም እየ ገለ። እወ። ብዝኾነ ኮይኑ፣ ኖ፣ ኖ፣ ማለት ስለ ዘሰከፈኒ ካልእ ኣይኮንኩን። እወ፣ እወ። ሽዑ ኦሮታ ኣትየ። ሆስፒታል ኦሮታ ምስ ኣተኹ፣ ኣዝዩ ድሕፍር እዩ ነይሩ እቲ ኣጋጣሚ ብሓፂሩ። ማለት ገለ ብዝኾነ ኮይኑ መቸም፣ ሕጂ ኮይነ ክዝክሮ ከለኹ ሲ፣ ዋ። ከቢድ እዩ። እወ፣ ኖ፣ ኖ፣ ማለት የስካሕክሐካ ከማን። ብዝኾነ ኮይኑ፣ ካብ ኢመርጀንሲ ናብ ዋርድ ኤ ምስ ኣተኹ፣ ኣብቲ ላዕሊ ማለት እዩ፣ ሰርጂካል። ኣብኡ ምስ ኣተኹ፣ ባዕለይ ክቕጽለልካ ዶ? ኣስሚት ከኣ፣ ኖ፣ ኖ። ኣስሚት ከይ ከኣ። እታ ልብና ክስታይ ስለ ዝነበረት፣ ተራኸቡ ኢሉ ማለት እዩ፣ እቲ ፈጣሪ ስለ ዘበለና፣ ኣብኡ ሃንደበት ኣብ ናይ ፋዱስ ሰዓታት እዩ ነይሩ። ደየ ድውዕል ነይረ። ሕጂ ኣዕሩኽቱ ክበጽሕዎ ኢሎም ምስ መጹ፣ መዓልቲ ኣወዳት ካብ ሓንቲ ክፍልስ ክወጹ ይርእዮም። እቶም ብራውንድ ጌርና ከዓ ዋላ ሓንቲ፣ ኣነ ሽዑ ዶንጌ ደይ መጺ ኮይነ ዋላ ሓንቲ መን እዩ ኣትዩ ዘሎ ገለ ኣይፈለጥኩን ነይረ። ሽዑ እታ ናይ ፋዱስ ሰዓት ምስ ኮነ፣ እዞም ኣባላት ክምስሑ ኢሎም ምስ ኣተዉ፣ ኣነ ፍታ ናይ መሐለዊት ኣብኣ ኮፍ ኢለ ነይረ። ሕጂ ምጽእ ኢሉ ርኢኒ። ይርእዮ እኮ ኣለኹ። ኣነ ከምዛ ዘይረኣኽዎ እየ ከምዚ ኢለ ወረቐት ሒዘ ናብቲ ወረቐት እየ ንብል። ኣነ ከምዛ እሱ ምዃኑ ፈሊጠ ኣለኹ። እንታይ ክገብር ደኣ መጺኡ ኢለ ሕጂ ብውሽጢ እየ ገይረ። ምጽእ ኢሉ ሽዑ፣ "ሰላም ዝሓፍተይ?" ኢሉ፣ "ሰላም።" "እዛ ካኑላ ትርእይለይ፣ ብዙሕ ከምዚ ጽቡቕ ኣይኮነትን ዘላ" ብለኒ። ምጽእ ኢለ ተረኣኽዎ ከም ሸዓ ገይራ ጽብቕቲ ካኑላ ገጢማ ከማን ርእየ። ቤላ እያ ገጢማ ነይራ። ናይ ግን ከምኡ ዘውትላ ኢለዮ ከይደ። ሽዑ ኣነ ኣይቀሰንኩን ከይደ ንውሽጢ ነቶም ኣባላተይ፣ "እዚ ሩም 4 ኣትዩ ዘሎ ሲ፣ መን ይበሃል? እንታይ ኮይኑ? ዶግ ባይት እዩ ከምዚ ኢሉ ትማሊ ብኢመርጀንሲ መጺእና ገለ ገለ" ብሉኒ። ሽዑ እታ ባክግራውንድ ውሽጣ ፋይል ስለ ዝነበረት ኩላ ርእየያ። በቃ ብድሕሪኡ ስራሕና ጀሚርና ማለት እዩ። ከምዚ ሜዲኬሽን ትዕድል ኣምሲልካ ኣብኡ ከለኻ ገለ ገለ። ሽዑ፣ "ሰላም ዝሓፍተይ፣ ኣበይ ይፈልጠኪ?" ፈሊጥኒ እኮ ኣሎ፣ ግን ክላለ ጥዑ ገይሩ ክቐርብ ስለ ደለየ፣ "ንኹስቲ ሓፍታ ዲኺ?" "ኣይኮንኩን፣ ኣነ ግን ፈልጠኪ እየ፣ ኣብ ላየን ኢና ንፋለጥ።" ገለ ኢለዮ ብኸማ ሽዑኡ እታ ክስታይና ቀጺላ ማለት እዩ። ብሓንሳብ ንምሳሕ፣ ብሓንሳብ ሻሂ ንሰቲ፣ ኣብቲ ሕክምና ከሎ ማለት ዳርጋ ሕጽኖት የሕሊፉ። ወርሒ ሕጽኖት። ንዓነይ ከዘናግዓካ እንዳበልኩ እታ ናይ ዕረፍቲ ግዜ ማለት እዩ። ምሸት እውን ካብ ስራሕ ወፂአ መፆ የዘናግዖ። ከቢድ እዩ ነይሩ ማህረምቲ። ማህረምቲ ዶ? እወ፣ ብጣዕሚ። ኣበይ እዩ ነይሩ? እዚኣስ ምስ ክልቴኹም ምዝርራብ ይሕሸኩም። ካብ ሕክምና ከዓ ኣውፂእኻ ዝኾነ ሕማም ኣይንገርን። ምስ ሞያኺ ብትኽክል ይርዳእኒ እዩ፣ ከተውፅዮ ኣይትኽእልን ኢኺ። ግን ተዘንጋዕኩኺ ኢለ እየ ሓሲበ እሞ ትዝንግዑ ሰብ እውን ኣይኮንኩምን። ግን ብሓፈሻ እንቋዕ ንምሕረት በሎ። ኣሜን። እወ። ምሕረት ኢልዎ። ናሃለ ድማ ኣብ ሞቕ ሓዳርን ኣብ ሰሓቕ ኣብ ዕላልን በጺሕና ከማን ይዕለለሉ ኣሎ። ስለዚ ኣምላኽ እንቋዕ ከም ዝገበረልካ። ኣሜን፣ ኣሜን፣ ራሄል ሓፍተይ። ግርም። ከልቢ ግን ብጣዕሚ ኢና ክነመስግኖ ንደሊ። እስኺ ዶ? እወ። ተቐቢልክዮ ዶ ትኾኒ ካብቶም ገዛ? ካበይ ገዛ? ካብቶም ድነኸሶም፣ ድነኸሶም። እወ፣ ትበጽሖ ነይራ እታ ዋና ከልቢ። መፅያ ትወስዶ ነይራ። ነቲ ከልብስ ወሲድክዮ ዶ ካብቲ ገዛ? ይግባእ። ክሳብ ሕጂ ግን ክርእዮ ግባእ፣ ኣነ ግን ግዜ ኣይረኸብኩን። ዓዲ ገይሩ ከይዱ እዩ። ኦኬ፣ ሞይቱ ድዩ? እወ፣ ሞይቱ እዩ። ፈለጥኩ። ዝኸበርኩም ተኸታተልትና፣ ከምዚ ትርእይዎ ዘለኹም ኣዝዩ ምዉቕ ዕላል ኣብ ተመክሮ ሰብ ሓዳር ስነ ጥበበኛ ብርሃነ ካሕሳይ ምስ በዓልቲ ቤቱ ኣስማይት ኢና ዘለና። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ሓዳረይ መን ካልአለይ እሞ መን ካልአለይ? ሓዳረይ መን ካልአለይ እዩ መን ካልአለይ? ሓዳረይ መን ካልአለይ እሞ መን ካልአለይ? እወይ ዝሓዳረይ ብዘይ ብኣኹም ዶ ትምቅሪ ብዘይ ብኣኹም? እወይ ዝሓዳረይ ብዘይ ብኣኹም ዶ ትምቅሪ ብዘይ ብኣኹም? እወይ ዛምባሪ ብዘይ ብኣኹም ዶ ትምቅሪ ብዘይ ብኣኹም? ወይ ዝሓዳረይ ብዘይ ብኣኹም ዶ ትምቅሪ ብዘይ ብኣኹም? እዚ ኣብነታውያን ሰብ ሓዳር ኣብ ህድሞና ነባሪት ጥራይ ዝፍነወልኩም መደብ እዩ። ክሳብ ፍጻሜ መደብና ምሳና ጽንሑ። ብርሂን ሓወይ፣ እሞ ማለትሲ ንተዓዘብቲ ምናልባት ተሰክፍ ትኸውን፣ ጸቒጠልካ ኣለኹ፣ ይትሓዘለይ። ክሓቱ ስለ ዝኽእሉ ወይ እውን ክህንጠዩ ስለ ዝኽእሉ እየ ድብላ ዘለኹ። ተትነግረኒ ጽቡቕ ነይሩ። ተዘይኮነ ግን ደሓን። እንታይ ክነግረኪ? እታ መንከስቲ። መንከስቲ ምዃና ፈሊጥኪ ዶ ራሄለይ? እወ። ደሓን፣ ድሓር ተዓዘብቲ ዝሓቱ ኮይኖም ከኣኒ ደው ኢሎም ክሓቱኒ እዮም። ዝኸበርኩም ተኸታተልትና፣ ከምዚ ንብሎ ዘለና፣ ነዕልሎ ዘለና፣ ምናልባት ኣብ ኢድ፣ ኣብ እግሪ ብሕቖ ከይትኸውን ትኽእል እያ። ኣይኮነትን እውን። ግን ደሓን፣ ተነጊርኒ ክነግረኩም እያ፣ ንርግጸኛ እየ ከም ዝነግረኩም። ኣበይ ደኣ ኣላ እሞ? ተነጊርኒ ክነግረኩም እየ። ኖ፣ ኖ፣ እሞ ዝፈለጥክያ ትመስሊ እምበር ኣይኮነትን ኣብ ኢድ፣ ኣብ እግሪ፣ ኣብ እግሪ። ኖ፣ ከፊትካ ወይ ምርኣኻን ወይ ኢደይ እግረይ ገለስ ምበልካን ርግጸኛ። ኖ፣ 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 እሱ ደኣ ኣብ ኢደይ ክትከውን ትኽእል እያ እኮ፣ ግን ኣይደለኻያን። ኖ፣ ኖ፣ ኣይኮነ፣ እስኺ እምበር ከም ሹር ኮንክሲ ኣብ ኢዱ ወይ ኣብ እግሩ ወይ ኣብ ሕቖኡ ገለ ትብለኹ እሞ ከይትኸውን ትኽእል እያ። ነጊርክያ ድያ እሳ? ደሓን ፍሉጥ እኳ እዩ። እታ ሕቶ እንድሕር ማራ ጸቒጣ ሃላ እኮ ኣብ ምንታይ ምዃናስ ሰብ እውን ይርድኦ ኸውን። ፕራይቨት ክትከውን ትኽእል እያ። You never know። ሕጂ እቲ ፕራይቨት ከኣ ኣብ ክስታይ ከምዚ ኢልካ ኣይትገልጾን ኣብ ኢኻ። ሜድያ ኣይትገልጾን። ሜድያ ነውሪ። ሕጂ ሓቂ። ኣብኡ ከለኽስ ከኣ ኣንደርስታንድ ግበር። ተረዲእኒ። እሞ ነጊርክዮም ከም ዝደሞ ተስሚተይ ተዳ። ሕጂስ ደጊመ ከይሓተኩም ገዲፈያ ኣለኹ። ነጊራትኪ እዋ። ዝኸበርኩም ተኸታተልትና ነጊራትና ኣላ ኦልሬዲ። ግን እንቋዕ ንምሕረት ገበሮ። ኣሜን። ደጊምና ደጋጊምና ንምሕረት እንቋዕ ገበሮ። ብዓቢኡ ድማ ነዚ ህይወት እዚ ንኽምስረት መንገዲ ብምዃኑ ኸኣ ኣምላኽ ናቱ ናይ ብሓቂ መንገዲ ኣለዎ እዩ ዝበሃል እሞ፣ እነሀ ድማ ኣብዚ ምዉቕ ሓዳር እዚ ኣብጺሑና፣ ኣብጺሑኩም ኣሎ። ኣዚና ሕጉሳት ኢና። ብፍላይ ድማ ዝኸበርኩም ተኸታተልትና፣ ብኸምዚ ዓይነት ኣጋጣሚ ኣብ ሕክምና ወይ እውን ሓካምን ተሓካምን ኮይንኩም ዝተላለኹምላ ፍልይቲ ኣጋጣሚ ክትህሉ ትኽእል እያ። ስለዚ ክትዕልሉና፣ ክትነግሩና ወይ ድማ ክትጽሕፉልና ትኽእሉ ኢኹም። ኩሉ ግዜ ብናትኩም ሓበሬታ፣ ርእይቶ ኢና ንኸይድ። ናብ ዕላልና ክንቅጽል ኢና። መጀመርታ ዝተረኣኣኹምላ ወይ እውን ዝተፋለጥኩምላ ግዜ ነጊርኩምና ኣለኹም። መን እዩ ቀዲሙ ንፍቕሪ ሓቲቱ? ራሄል፣ ማስ ሕቶ ከምዚ ናይ ቀደም ምሻሉ፣ ኣነ የፍቅረኪ እሞ ንስኺ እንታይ ትብሊ? እወ ወይ ኖ ኖ መልሲ ትጽበየሉ ገለ ከምኡ ነይሩ፣ ወይ ክሓስበሉ እየ ገለ። ሕጂ ኦልሬዲ ግን ኣብ ርእስኻ ወዲእካያ ስለ ትመጽእ፣ ምኽንያቱ ኣነ ኣብቲ ግዜ ተሲ ስድራስ ብጣዕሚ ርቡሽ ነይሮም። ማለት ሰለስተ ኢና እቶም ኣሕዋት፣ እቶም ክልተ ኣሕዋተይ ደገ ኣለዉ። ኣብታ ግዜ እቲኣ ኣነ ምስ ኣቦይን ምስ ኣደይን ነበርኩ። ቁሩብ ምስቲ ናይ ጥዕና ጸገም ዘሎ፣ ብፍላይ ናይ ኣቦይ ማለት እዩ። ኩሉ ግዜ ሲ ትርበሽ ኢኻ ኣብ ገዛ። ማለት እንታይ፣ ውላድካ ከይረኣየ ክመውት፣ ውላድካ ከይረኣየ ገለ ከም ትብከ፣ ማለት ኣብ ብዙሕ ስድራ ቤት ከምኡ ሰሚዕኻ። ሕጂ ኣብ ከምኡ ስለ ዝነበርካ ማለት ወላ ንስኻ ኣይትድለዮ ደኣ እምበር ኣንፈትካ ሲ ንቁም ነገር፣ ንመርዓ፣ ንናብራ ገለ ሲ ንኸምኡ ዘእንፍት ዘሎ እቲ ሃዋሁ ናይ ከባቢኻ። ከምኡ ስለ ዝነበረ ሕጂ ናይ ቆልዑት ወይ ሲልካ ናይ ጭርቃን ገለገለ ስለ ዘይነበረ ሕቶ ከማን ኣይበሃልን እዩ። እቲ ኣነ ዝበልኳ ማለት እዩ። ኣብኡ ከላ ኢኻ ክትወሓጥ። ኢንፋክት ሽዑ ግዜ ሓንቲ ትኸብደና ነበረት። ንሳ ምስቲ ስነ ስርዓት ናይ ስርሓ ማለት እዩ፣ ምስቲ ኤቲክስ ናይ ስርሓ፣ ምስ ፔሸንት ዝኾነ ነገር ክህልወካ ኣይግብኡን እዩ። ሕጂ ስራሕ ምስ ተፈደሰት፣ ብሓጺሩስ ካብታ ዩኒፎርም ምስ ወጸት፣ ኣነ ኣብቲ እንዳ ሻሂ ታሕቲ ወይ ንወፅእ ወክ ንገብር ወላ ክሳብ ከተማ ንበፅሕ ነርና ብሓንሳብ። ግን ካብቲ ስራሕ ምወፃእ እዩ እዚ። ምክንያቱ እቲ ኤቲክስ ናይ ስራሕ ኣይፍቀድን እዩ። እሱ እዩ ከዓ እቲ ክኸውን ዘሎ። ምስ ፔሸንት ፍሉይ ኣፌክሽን ክህልወካ ወይ ፍሉይ ቅርብ ክህልወካ ገለ ኣይፍቀድን እዩ። የፍቅድ ጥራይ ኮይኑ ዘይኮነ ከማን ወላ ንዓኻ እውን ንርእስኻ እውን ፅቡቅ ኣይኮነን። ምክንያቱ ንስኻ ኣብ ስራሕ እናሃለኻ ከለኻ ኦልሬዲ በቲ ሓደ ወገንካ ክፅሎ በዚ ሕሙም እንዳኣለኻ ከለኻ ፅቡቅ ስለ ዘይኮነ ንብዙሕ ብዙሕ ካልእ ነገራት ማለት እዩ። ዝኾነ ኮይኑ እዚኣ ትኸብደና ነይራ። ማስ ንዓይ። ምክንያቱ ኣነ ኣብቲ ግዜ ትስ ሕዩር ገይረ እየ ዝሓስባ ነይረ ነብሰይ። ብዙሕ ትንቀሳቐስ ገለ መለ ገለ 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 ፅምዋ። ካልኣይ፣ እንታይ ኣይሕመኒ ኣይትብሎን ኢኻ ንፈጣሪ ወይ ኣብ ገለ ኣይተውድቐን ማስ ክትፅሊ ኢኻ ትኽእል እምበር ኣብ ሙሉእ ህይወተይ ሲ ኣነ ኣብ ዝኾነ ቦታ ዝኾነ ክኸውን ይኽእል እየ ኣነ። ከምዚ ማስ ኩሉ ግዜ ደጋግማ እየ፣ ኩሉ ገዛ እዩ ገለ እየ ዝብል ኣነ ባህሪ። ኣብ ዝኾነ ከይደስ ምስ ዝኾነ ሰብ ክኸውን ይኽእል እየ። እታ ሓንቲ ክኽእላ ዘይከኣልኩ ግን ሆስፒታል እያ። ኣይተቐበልካዮን? ኖ፣ ኖ፣ ተቐቢለ እየ እምበር ምቕባል ደኣ። ግን ኣብቲ ቦታ ሲ እንትርፎ ጸገምሲ ካልእ ዝበዝሕ ሲ ኣይትርእን ኢኻ። ምሳይ ነይሮም ክልተ መዳቕስተይ ነብሶም መሓሮም ዝሞቱ ማለት እዩ። ሕጂ ናይ ሞት ምርኣይ ገለ ኣይኮነን፣ ኣብኡስ ደሓን እዩ። እቲ ጸገም ግን ሲ ኩሉ ግዜ ሲ ጽጉም ኢኻ ትርኢ። ድመጸካ ሰብ ፍቱሕ ገጽ፣ ፍሽኽ ዝበለ ገጽ ወይ ጽቡቕ ሒዙ፣ ዜና ሒዙ ዝመጸካ ሰብ ሲ ዳርጋ የለን። ካብ ናትካ ዝገድድ ኢኻ ትረክብ ኣብኡ። እወ። ሕጂ ሓንቲ መውጽኢት ጸገመይ ነበረት፣ ኣስሚት እያ ነይራ። ማሲ ምስኣ ክዘናጋዕ ደሊ ገለ። ግን ንሳ እንድሕር ኣብ ስራሕ ኣላ ከኣኒ፣ ኣብ ቦታ ስርሓ ከኣኒ እዚታት ክትገብሮ ኣይትኽእልን እያ። ሕጂ ነየን ኢኻ ትጽሊ ንስኻ፣ መዓስ እያ ትውድእ? ስርሓ ክትውድእ እሞ ካብታ ዩኒፎርም ወፂኣ ከም ሲቪል ሰብ ማንም ሲቪል ሰብ ኮይና ኣብታ እንዳ ሻሂ ዲኻ ገለ መሓንሳእ ትምዛሕ ገለ መለ መሓንሳእ ሻሂ ትሰቲ ማለት እዩ። እዚ እዩ ነይሩ ሕጂ እቲ ቀንዲ ንዓይ ከምዚ ማስ ዝኸበደኒ ዝነበረ ማለት እዩ። ሕጂ ኣብዚ ብኸመይ ኢኺ ፈቲኽኒ ገለ ኢለ ሲ ምሻሎ ይሓታ ነይረ ሓደ ግዜ። ኣይሕተትን ኢኹም ኢልካ እንኳዕ ፈተወትኒ ኢኻ ትብል፣ ግን እዚ ብኸመይ ኢኺ ፈቲኽኒ ኢለ። ይዝክራ እየ እታ መዓልቲ ሲ ድሕሪ መርዓና ማለት እዩ። ከምዚ ተመርዒናስ ሕፅኖ ተወዲኡስ ኦልሬዲ ነብሰ ጾር ነይራ ነዛ በኹሪ ጓልና። ተቋይቓትኒ። ገለ እየ ገይረ ማለት ተጋግየ ክኸውን ይኽእል፣ ግን ተቋይቓትኒ ገለ ግን ከም ተቋይቓትኒ ዝክራ፣ ብዛዕባ እንታይ እታ ፍረ ነገራ ክዝክራ ዘይክእል፣ ግን ዝኾነ ተቋይቓትኒ ገለ፣ እንታይ ኢኻ ንስኻ ወደይ ገለ መለ ገለ ምስ በለት፣ ዋ፣ እሞ እንድሕር ኩሉ ነብሰይ ጌጋ ኮይነ፣ ምንታይ ደኣ ክፈቲኽኒ ደኣ መወዳእቱ? ማስ ምንታይ ክፈቲኽኒ? ባዕልኻ ትፈልጥ፣ ሽዑ ትዕልለን ነበርካ ጆካት ገለ ትብለኒ። ጆክ ብጣዕሚ እየ ዘጻቐላ ነይረ ሻው። እወ። ብጣዕሚ እየ ዘጻቐላ ነይረ። ጽቡቕ። ምኽንያቱ ከኣ ሽዑ ወላ ባዕልኻ ኢኻ ጆክ ትምህዝ ኣብታ ዝነበርኩዋ ህሞት። ዝኾነ ኮይኑ ሕቶ ፍቕሪ ኣይነበረን። ራሄለ፣ ከምዚ ኣነ የፍቅረኪ እየ እሞ እንታይ ትሓስቢ ኣይነበረን። ጀስት ኣብኡ ከለና ምርድዳእ ናይ ክልተ ልብታት ጥራይ እዩ ነይሩ። በቃ ልክዕ ከምኡ ኮይኑ ሓንቲ ዝቐልጠፍኩዋ እንታይ እያ? ናይ መርዓ ሕቶ ኣይደንጎኽዋን። ኣብኡ ከለኹ እየ። ማሲ ካብታ ዝተፋቐርናላ፣ ካብታ ሕራይ ኢልና ዝጀመርናላ፣ ኢንፋክት ዕለት 16 ወርሒ 1 እያ ነይራ። እወ። እታ ወግዓዊት። ማሲ ተዋሒጥና ሲ እንታይ ሕጂ ይቕሬታ፣ ምናልባት ሕቶ ከብዝሓልኩም ይኽእል ኸውን፣ ግን እተን ዝነበራ ቃላት ንምውሓጥ እውን ገለ ነገር ቃላት ትውስኽ እንዲኻ? እተን ዝነበራ ቃላት ዋ፣ ኖ፣ ኖ፣ ሓቅኺ፣ ሓቅኺ። ከምቲ ዝበለኪ እሱ ክዛረብ ዶ ኣነ? ሕራይ፣ ጽቡቕ። እቲ ዘረባ ከምዚ ንፍቕሪ ኣነ የፍቅረኪ እየ ገለ መለ ገለ ዝበሃል ኣይነበረን፣ ሓቂ ዘረባ። ሕጂ ከም ኣብቲ ናይ ዕረፍቲ ግዜ፣ ብዝያዳ ኣብቲ ሕክምና ከለና፣ ኣብቲ ናይ ዕረፍቲ ግዜ ወይ ድማ ኣብቲ ተፈዲሰ ስራሕ ንገዛ ዝኸደሉ፣ ሽዑ ኢና ቀንዲ ሞር ተራኺብና ነዕልል ነርና፣ ኮፍ ኢልና ሻሂ እንዳሰተና ማለት እዩ። ቁም ነገር ዝሓዝ፣ ናይ ድሕረ ባይትኡ ናይ ቀደም ካብ ብንእስነቱ ጀሚሩ ስጋብ እታ ተነኺሱ ፍታ ሕክምና ድመጽእ፣ ብጣዕሚ ከምዚ ሕብእብእ ደይብሉ ኩሉ ነገር ብቕንዕና የዕሊልኒ። ኣነ እውን ከምኡ። ከምዚ እየ ነይረ፣ ከምዚ፣ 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 ተማሃራይ ከምዚ ነይረ፣ ከምዚ፣ ከምዚ ኩሉ ኢሉኒ። ኣነ ኸዓ ናይ ብሓቂ እቲ ናይ ውሽጡ ጓሕጒሑ ነጊርኒ፣ እዚ ሰብ እዚ ንሓዳር ክኸውን ይኽእል፣ ሓዳር ክኸውን ይኽእል እዩ ኢላ ስታይ ኣቢለ። እቲ ዘረብኡ ከዓ እቲ ናይ ፍቕሪ ሕቶ፣ ኣነ የፍቅረኪ እየ ገለ መለ ገለ ኣይኮነን። ኣነስ በቃ እንድሕር ኮይኑለይ ሓዳር ክገብር ክምርዖ ፍቓደኛ ትኾንክስ ኣነ ንመርዓ እየ ድደለየኪ ምስ በለኒ፣ ኣነ እውን ኣይጸላእክዎን፣ ፈትዎ እየ ነይረ። ዋላ ምሻሎ ግርህ ኢልካ ጥዑ ጌርካ ከይፈለጥካዮ እንታ እዋን እየ ንመርዓ ክውስን ገለ ኣይበልኩን። ምኽንያቱ ኣብኡ ከሎ ተረዲእኒ እዩ። ጥዑይ ሰብ ንዓይ ዝኸውን ሰብ ምዃኑ ሲ ኣንቢበ እየ። እወ፣ ውሽጥኻ። ውሽጠይስ ነጊርኒ እዩ ብሓጺሩ። እቲ ኣምላኽ ከኣ ድግፍ ኣቢልኒ እዩ። ብድሕሪኡ ኣይጸናሕናን። ኣብ 3 ወርሒ ኣብ ፍቕሪ ዘይርና ማለት እዩ። ወርሒ 1 ተላሊና፣ ወርሒ 5 ከኣ ሕጸ ተኻይዱ ማለት እዩ። ንጥሪ ንዓነታ ሽዑኡ መርዓና ተገይሩ ማለት እዩ። ጽቡቕ፣ ሓጺር ግዜ ማለት ልብታትኩም ስለ ዝተራኸበ ልዕሊ ዝኾነ ነገር፣ እቲ ነብስኻ እውን ዝነግረካ ሓንሳ ሓንሳ ዘይምቅዋም ጽቡቕ ነገር እዩ። ሓጺር ግዜ ኢኹም ኣብ ግዜ ወሲድኩም፣ ኣብ ዕላላት ወሲድኩም። ኣብ ከምዚ ዓይነት ርክብ ግን ግዜ ክውሰድ ኣለዎ ዶ ትብሉ ወላስ ክሓጽር ኣለዎ? ብናትኩም ርድኢት ከ? ማጂ ትብልያ ንስኺ ወላ ኣነ? ንስኻ በላ። ሕጂ እንታይ መስለኪ ራሄለ፣ ግዜ ክትወስድ ኣለካ ድዩ የብልካን፣ ኣብቶም ሰባት እዩ ዝምርኮስ ኮይኑ ዝስማዓኒ ንዓይ፣ ኣብቶም ትቀራረብ ዘለኻ። ሕጂ ልክዕ እዩ፣ 9 ዓመት ሙሉእ ኣብ ፍቕሪ ጌርና፣ 10 ዓመትና ኣብ ሓዳር ጌርና ኣለኻ ኣለዉ። ሕጂ ኣነ ዝፈልጦም እቲ ዝኸፍአ ዓይነት ባእሲ ከዓ የሕልፉ ሽዑ። ዝኸፍአ ዓይነት ምሻሉ ቀደም ተዋሒጥካ ክትኣትዎ ዝግባኣካ ነበረሲ፣ ማስ 9 ዓመት ሙሉእ እንድሕር ብፍቕሪ ጌርካስ፣ ንሰብ ፈሊጥካ ክትፈልጦ ኣይትኽእልን ኢኻ። ግን ካልእ ትረፍሲ፣ ጽባሕ ንግሆ ጠንቂ ክኾኑኻ ዝኽእሉ ባህርያትሲ ክህልዉ ይብሎምን። ካልእ ትረፍ ማለት እዩ። እቶም ዘለዉ ከዓ እቶም ተሓቢኦም ዝጸንሑ ክኾኑ ኣለዎም። ግን ኣብ ሓዳር ኣቲና፣ መበል 10 ዓመትና ዝተመርዒና ኣብ ሓዳር ኣቲና ምስ በሉኻ ከዓኒ፣ ኣብቲ ናይ ሓዳር ህይወቶም ከዓ እቲ ዘባእሶም ምባእስ ኮሎ ንሳ ንጓራፈጥ ኢና። ብዙሓት ከምኡ ሰብ ሓዳር ኮንካ ግድን። ግድን እዩ። እቲ ዘባእሶም ወይ እቲ ዘጓራፍጦም ነገር ግን ሲ፣ ቀደም ኣብቲ ናይ 9 ዓመት ጌርናዮ ዝብልዎ ዘለዉ ህይወቶም ሲ ኣብኡስ ክቐብርዎ ዝኽእሉ ነበረ ነገር እዩ። ሕጂ ግዜ በሊዕኻ ሽግር ተምጽእ፣ ግዜ በሊዕኻ ጽቡቕ ነገር ትፈጥር፣ ግዜ ሕጺርካ ሽግር ተምጽእ፣ ግዜ ስለ ዘሕጸርካ ከዓኒ ጽቡቕ ነገር ከዓ ዝፍጠረሉ ኣሎ። ኣነ ግን ኣብቶም ሰባት ይምርኮስ ኮይኑ እዩ ዝስምዓኒ። ኣነ ብኸምኡ እያ ትርድኣኒ። ማሲ እቲ ግዜ ምብላዕን ምውሓድን፣ ግዜ ምውሳድን ግዜ ምውሓድን ገለሲ ነናቱ ጽቡቕ ኣለዎ፣ ነናቱ ከምዚ ክገልጸልክ ጽናሕ እዋን ነናቱ ጽቡቕ ኣለዎ፣ ነናቱ ጸጋ ኣለዎ፣ ነናቱ ሕማቕ ኣለዎ። ልዕሊ እቲ ናይ ግዜ ግን ግዜ ሲ ሓደ ሓዲድ ጌርና ንውሰድ ደሞ መጓዓዚ ቦታ እዩ። እቶም ተዋሳእቲ ኢና ነቲ ግዜ ዝኾነ መልክዕ ነትሕዞ ማለት እዩ። ክኸፍእ ተኾይኑ ብሰንክና እዩ፣ ክጽብቕ ተኾይኑ ከዓ ብሰንክና እዩ። ሕጂ እታ ክልተ ሰባት ከዓኒ ኣብቲ ናይ ፍቕራዊ ህይወቶም ጽባሕ ንግሆ ኣብ ቁም ነገር ክበጽሑ እንድሕር ኮይኖም ግዜ ክወስዱ ኣለዎም ድዩ የብሎምን፣ ኣብቲ ባህርያቶም እያ ትምርኮስ። ማለት መናብርትኻ ኮይና ኣብ ህይወታ ብዙሕ ነገር ዝጎድላ ክህሉ ይኽእል እዩ። ንኣብነት ሲ ሳይኮሎጂካሊ ወይ ማሲ ስነ ኣእምራዊ ሲ ብዙሕ ዘይተዳለወትሉ ነገር ክህሉ ይኽእል እዩ። ስጋብ ትዳሎ ትሕልፎ ግዜ፣ ግዜ ነዊሕካ ኣለኻ ማለት እዩ። ኣነ እውን ንባዕለይ መርዓ ተባሂሉስ ንቁም ነገር ንክንበፅሕ ማለት እየ፣ ፋይናንሻሊ ንበሎ ወላ ከምዚ ስነ ኣእምራዊ ንበሎ ብዙሕ ዘይተዳለኹሉ ነገር እንተሎ ነዚ ግዜ ትበልዓሉ ኢኻ፣ ክትወሓጥ ክልቴኻ ማለት እዩ። ግን ግዜ ስለ ዝበላዕካ ኣይኮነን ዓወት ዝመፅእ፣ ወይ ግዜ ስለ ዘሕፀርካ ኣይኮነን ባእሲ ዝመፅእ። ኣብቶም ሰባት እዩ ዝምርኮስ። ኣብ ቅንዕና እዩ ማለት። እወ። ሕጂ እቶም ሰባት ሲ ኣስሚተይ ሕጂ ከምኡ ክብላ እንከለኹ ኣነ ሹሬ ኣነ ስለ ዝመፀኹዋ እምበር ንሳ ናይ ከምኡ መደብ ኣይነበራን። የዕሊልናሉ ኢና እውን ድሕሪኡ። ጠቕላላስ ማሲ ምስ ሰትል ክትገብር፣ ኣብ ሓደ ቦታ ክትበጽሕ፣ ኣብ ሓደ ናብራ ክትበጽሕ ገለሲ ከምኡ ሓሳብ ኣይነበራን። ካልእ መደባት ነይርዋ። ኣነ ስለ ዝመጻኽዋ ወይ ድማ ኣነ ስለ ዝበልክዋ ኣይኮነን ከኣ ኮይኑ። እንታይ ደኣ ምስ ተባሃሃልና ኢለያ ኢላትኒ፣ ኣዕሊልና፣ ተዋሃሂድና፣ እዚ ክንዕልለኪ ጸናሕና ማለት እዩ። ከምኡ ከምኡ ምስ ኮነ እቶም ዝነበርና ሰባት ከኣኒ ነታ ህሞት ናብ ሓዳር ቀየርናያ ማለት እዩ። ሕጂ ሲ እቶም ዘለኻ ሰባት ኢኻ። ግዜ ሓዲድ እዩ፣ መጓዓዚ እዩ እምበር ወላ ሓንቲ ንዓኻ ግዜ ሓሲሙ ግዜ ከምዚ ንብል ኢና ምሽ ክንብሎ ስለ ዘለና ኢና፣ ሰባት ደቂ ሰባት ስለ ዝኾንና ኢና። ከምዚ ኣብ ኮሌጅ ሲ ፋክት እንታይ ይብሉና ነይሮም መምሃራና? ኤ ተምጺኻስ ኤ ምጽኤ፣ ቢ ተምጺኻስ ቢ ምጽኤ ትብል። ካብ ሲ ንታሕቲ ዘሎ ተምጺኻ ከዓስ ሲ እንዲ ሂብኒ፣ ዲ እንዲ ሂብኒ ትብል። ንመምህር ኢኻ እወ፣ ከምኡ ኢና። ሕጂ ኩሉ ግዜ ደቂ ሰባት ስለ ዝኾንና፣ ኣነ ንባዕለይ ዝገብሮ ነገር እዩ። ወላ ሕጂ እናተዛረብኩሉ እውን ውፅእ ኢለ ካብዚ እውን ክደግሞ እየ እቲ ዓይነት ጌጋ፣ ሰብ ስለ ዝኾንኩ ማለት እዩ። ዘለና ስንፍና ንመን ኢና ንህቦ? ንግዜ ኢና ንፀግዖ። ግዜ እንዲ ሓሲሙ ንብል። ግዜ ሓደ ሓዲድ መጓዓዚ እዩ። ኩሉ ግዜ ዝኸይድ ዘሎ እዩ። እሱ ዘምፅኦ የብሉ፣ ገለ የብሉ። ነቲ ግዜ ግን ደቂ ሰባት ኢና ሓደ መልክዕ ነትሕዞ። ኣነ ንስኽን ክልተ ሃገራት እሞ ንበሎ ኢልና እቲ ከምቲ ኢልካ ገለ ተጓራፊጥካ ኣብ ኲናት ትኣቱ። እቲ ግዜ ግዜ ኲናት ይበሃል። ግዜ እንዲ ሓሲሙ ነይሩ ሽዑ ይበሃል ማለት ድዩ? ከምኡ እዩ ክበሃል ግድን። እወ፣ ሰባት ብዝፈጠርዎ እዩ። እወ፣ ሕጂ ኣነ ኸኣ ከምኡ ክዓጽዋ ምደለኹ፣ ንዓ ኸኣ ስሚተይ ትምልኦ እንድሕር ኣለዋ እምበር፣ ግዜ ምንዋሕን ግዜ ምሕጻርን ደይኮነሲ፣ እቶም ዘለኻ ሰባት ኢኻ ነቲ ቅንዕና ናትካ እዩ ዝብል። ኤግዛክትሊ፣ እወ። እቲ ጉዳይሲ ሓደ መልክዕ ተትሕዞ እየ ዝብል ኣነ። ኣስሚት እስኪ ናትኪ። ውስኺ የለኪ ድዩ ቅጭነይ? ተዛሪቡ እዩ፣ ኩሉ ኢልዎ እዩ። ግን ከምቲ ዝበሎ፣ ሓደ ብዕድመ ኣብቲ ናይ መርዓ እዋን ዋላ በጺሐ እንተኾንኩ፣ ግን ኣብ ሓንጎለይ ጠቕላላ ናይ መርዓ ሓሳብ ኣይነበረንን። ብዙሕ ነገራት ነይሩ ኣብ ህይወተይ ዝመደብክዎ ማለት እዩ፣ ንውልቀይ ማለት እዩ። ግን ከምቲ ዝበልኩኺ ሕቶ ፍቕሪ ደይኮነ ሕቶ መርዓ እዩ ቀሪብለይ። ኣነ ኸኣ ኣይጸላእክዎን። ኩሉ ነገርሲ በቃ እቲ ውሽጡስ ተረዲእኒ እዩ ከሎ። ብኸምኡ ንምንታይ ዋላ ብሓዳር ኣቲኻ እውን እኮ እቲ ክትኮኖ ትኽእል ነገር ክትኮኖ ትኽእል ኢኻ፣ ጸገም የብሉን። ካልኣይ ንኹሉ ዝርዳእ ሰብ፣ ሰብኣይ በዓል ቤት እንድሕር ሃሊካ፣ ከምኡ ዓይነት ሰብ ምዃኑ ፈሊጠ፣ ከም በቃ ምሻል ነጻነት ዝህበካ ሰብ እንድሕር ኮይኑ፣ ዋላ ኣብ ሓዳር ኣቲኻ እውን ኮፍቲ ክትበጽሖ ትደሊ ትበጽሕ ኢኻ ኢለ፣ እቲ ሓዳር ጓል 23 ዓመት ከለኹ እየ ተመርዕየ። ደቂ ሕጂ መሳትዮ ኮይነን ኣለዋ። እታ ንእሽተይስ ጓል 6 ዓመት ኮይና ኣላ፣ እታ ዓባይ እታ በኹሪ። ዳርጋ መሳትዮ መሓዙት። ኣርኪብኪ ኢኺ፣ የእኪልኪ ኢኺ ሕጂ። ኢለ ዶ ክብል? ኣሎ እንዶ፣ ብሕጂ ክንወልድ እንዲና፣ ግን ብንእስነትካ ዝወለድካዮስ ዳርጋ በቃ ከምዚ መሓዛኻ ምሻ። ይኣኽለልካ ቀልጢፉ ንምባልና ኢና። ኣዴታትና ከዓ ከምኡ እየን ወሊደናና። ንኣሽቱ ከለዋ ሕጂ መሓዙተን ኮይንና። ጽቡቕ፣ እወ፣ እሱ እንዲ ደኣ ቀንዲ ዘድሊ። ግርም፣ ምናልባት ንእሽተኺ፣ ማለትሲ፣ ኣብቲ ንእስነት ዕድሜኺ ኢኺ ተመርዒኺ። ዓባይ ገዛ ዲኺ ዋላ ዝሓለፍክያ ሓፍቲ ኣላትኪ? እዋይ። ወይ ሓዊ? የብልን። ኣነ ሓሙሽተ ኣዋልድ እንዲና፣ ወዲ ከማን የብልናን ኣብ ገዛና። እታ በኹሪ ኦሬዲ ኣብታ ናታ ግራጁዌት ምስ ተመረቐት ኣብኣ ከላ ተሓጽያ ተመርዕያ ማለት እዩ። ምንኣሳ ኣላታ፣ ኣነ መበል ሳልሰይቲ እየ ድኾን ደለኹ፣ ብትሕተይ ከኣ ክልተ ኣለዋኒ። ማእከለይቲ እየ። ሕጂ ነታ ምዕባየይ ዘላ ነጢረ እየ ተመርዕያ። ኣሃ፣ እወ። ንእሽተይ ከለኹ ስለ ዝበልኪ፣ ምናልባት እወ፣ ነጢርኪ እወ። ከይትኾኒ። ነጢረ እየ ከም ሓቂ። ንሳ እውን ተቐቢላቶ። መጀመርታ ግን ፍቓድ ሓቲተ እየ። ጽቡቕ። ንሳ ኸኣ ተቐቢላቶ። ገዛ እውን ከምዚ ዘካብዱ ኣይኮኑን። ብጣዕሚ እዮም ክስታይ ተቐቢሎሞ ማለት እዩ። ኣብ ከምኡስ ጸገም ኣይነበረን። ጽቡቕ። እሱ እውን ትግቡእኪ ኸኣ ጌርኪ ኢኺ ብዓቢኡ። እቲ ፍቓድ ንዓባይ ሓፍትኻ ምሕታት እውን ቀሊል እወ፣ እወ፣ ቀሊል ኣይኮነን። ግርም። እሞ በቃ ዳርጋ ናብቲ ስድራን ቤተሰብን ዝደልይዎ፣ ኩሉ ህዝቢ እውን ዝምነዮ ናብ ሕጸ ገጽና ኢና ንኸይድ ዘለና። ቅድሚኡ ግን ምናልባት ዘይትፋለጡ ወይ መመንገድኹም ዝሓዝኩም ሰባት ስለ ዝነበርኩም፣ ዝምድናታት ነይርኩም ዶ ይኸውን? ምናልባት ማለትሲ ኣብ በበይንኹም መንገዲ ስለ ዝነበርኩም ብግሉጽነት ኣዕሊልኩምሉ ዶ ሽዑ? ተነጋጊርኩም ዶ? ኣሚተይ። መልሰላ። መልሰላ። ኣዚኹም ኢኹም ከዓ ደስ ትብሉ። መልሰላ፣ መልስላ ክትበሃሉ፣ ፍቕርኹም ክትገልጹ ከለኹም። እዚ እንታይ እዩ እቲ ራሄላ ማሲ፣ ኣነ ብቕንዕና ክዛረብ ማለት እዩ ንኦድየንስ፣ ድሓስባ ነበርኩ ሰብ ሽዑ ነይራትኒ ኣብ ጎነይ። ኢንፋክት ወርሒ ሙሉእ ከም ሓንቲ መዓልቲ ኣብ ሕክምና ዝኣለየትኒ ማለት እዩ። ሕጂ ናብራ ጌራ ቆልዑ ወሊዳ ገለ መለ፣ ንሳ እውን ጽቡቕ ናብራ ትመርሕ ኣላ። ግን ኣብቲ ሽዑ ግዜ እቲ ዝነበረ ሃዋህው እዚ ክብሎ ኣይክእልኒ። ከምቲ መጀመርያ ዝበልናዮ እግዚኣብሄር ንዓኻ ዝበላሲ ተሸፊነ ዲኻ ትብል፣ እዚ ድዩ ዓዚምኒ ክትብል ዋላ እንታይ እዩ ኣይፈልጥን እየ። ግን ብድሕሪኡ ከቢድ ይቕሬታ ሓቲተስ፣ ማሲ ኣብ ህይወተይሲ ዝፈትወካን ዝጸላእካንሲ ንስኻ ኢኻ ዝዓይነቱ ዘረባ ተዛሪባትኒ። ግን ዝኾነ ኮይኑ ንዓይ ነይራትኒ ኣብቲ ግዜ እቲ። ከምዚ ክብለክስ ኔክስት ሌቨል ከማን ድሓስባ ነበርኩ። ምክንያቱ ዓንተወይ ምልስ ከብለክስ ኣብ ገዛሲ ኩሉ ግዜ ራብሻ ነይሩኒ እዩ። ምክንያቱ ፋዘር ሽዑ፣ ኣቦይ ማዕረይሲ ናይ ጥዕና ሕማቕ ነይሩ ሽዑ፣ ቅንያቱ ክሪቲካል ስለ ዝነበረ ከምዚ ናይ ነብሰ ምድላው ትገብር ኢኻ መስለኒ። ሰብካ ጽባሕ ንግሆ እንድሕር ክመተካ ኮይኑ፣ ክፍለየካ እንድሕር ኮይኑሲ፣ ብፍላይ እንድሕር ዘዳለወካ ኮይኑሲ፣ ነብስኻ ሰዳሉ ኢኻ መስለኒ። ሕጂ ኣብ ከምኡ ኢታት ነይሮም እቶም ፋሚሊ። ማዘረይ ከምኡ ነይራ፣ ኣደይ ማለት እዩ። ገለ ብዝኾነ ሕጂ ከምኡታት ኣንፈስ ዝነበረ ኣብ ገዛና፣ ናይ ተመርዖ፣ ናይ ውለድ ገለ መለ። ምክንያቱ ኣነ እየ ተሪፈ ዘለኹ ኣብታ ገዛ። ካልእ ትረፍ ንገዛ ጫው ጫው ደብሎ ቆልዑ ዶ ገለ ከምኡ ዓይነት ቀጻሊ ዘረባ ስለ ዝነበረ፣ ሕጂ ብዝተኻእለካ መጠን ነቲ ኣብ ጥቓኻ ደላ ኣብ ሓደ ቁም ነገር ክትበጽሕ ኢኻ ትደሊ። ዝኾነ ኮይኑ መች ኣብ ከምኡ ዓይነት ኣተሓሳስባ እንከለኹ ኣነ እቲ ሓደጋ ኣጓኒፉ ሆስፒታል ኣትየ። ኣብቲ ሆስፒታል ከኣ ምስ ሃስሚት፣ ምስ ጽቡቅ ጌርና ምስ ተላለና፣ ምስ ተዋሓጥና፣ ምስ ኣዕለና፣ ገለ መሻሉ፣ እሳ እውን ትድግፈኒ፣ ትኣልየኒ፣ ትሓልየለይ፣ ገለ ኩሉ ስለ ዝነበረት፣ ዝበዝሐ ግዜስ ምሳይ ደሕልፎ ነይረ። ልክዕ ከምዚ ኣብ ሰፈር እትው ኢልካሲ፣ ድፍእ ኣቢልካ ምሽ፣ ተጣጢሕኻ ቦታ፣ ደፊኣ ኣውፂኣ ካብታ ልበይ ከዓ ቦታ ጣጢሓ ማለት እዩ። እታ ሓፍተይ እውን ኣብ ዝኾነ ሕማቕ ኣይወደቐትን። ጎደኤ ኣብታ ሰዓት እቲኣ ሽዑ ይቕሬታ ኢለ፣ ሕጂ እውን ኣብዚ ሃልያ ተሃልያ እንድሕር ትሰምዓኒ ኣላ ኮይና ማለት እዩ። እቲ ይቕሬታ ካልኣይ ግዜ ክደግሞ ደሊ፣ ግን ኣብ ዝቐረባ ግዜ ብቴሌፎን ተራኺብና ነርና። ብጣዕሚ ጽቡቕ ናብራ ከም ትመርሕ ደላ እየ ትፈልጥ ዘለኹ። ክልተ ቆልዑ ወሊዳ ገለገለ ጽቡቕ ናብራ ትመርሕ ኣላ። እዚ መስል እቲ ኣነ ዝነበርኩ ህሞት ማለት እዩ። ኣሚተይ። እሺ፣ ኣብታ ሸዓ ግዜ እኳ ሓቂ ዘረባ ዝምድና ምስ ዝኾነ ሰብ ስለ ዘይነበረኒ እየ ነቲ ሕትኡ ተቐቢለዮ። እምበርከ። እምበር፣ ኣብ ዝኾነ ቦታስ ግድን እዩ ዝምድና ክትሕተት ወይ ፍቕራዊ ግዜ ከተሕልፍ ግድን እዩ። እቲ ዕድመ እውን ናቱ ስለ እቲ ዕድመ እውን ናብ ከምኡ ይድርኸካ እዩ። ሕጂ ኣብታ ሰዓት እቲኣ ግን ነጻ ነይረ። ኤጌን እቲ ናተይ ድብሎ ወዲ ንሱ ስለ ዝነበረ ናብ ዓይነይ ከዓ ናብ ካልኣይ እዩ ዘሎ ማለት እዩ። ዋላ ምሽ ነይሩ እቲ እቶም፣ ሶሪ፣ እቲ ናይ ደገ ዝመንጠልኩ። ካብ ዕላል ከነምፅኦ ንኽእል ኢና። ኖ፣ ኖ፣ ኖ። ዝኾነ ኮይኑስ ክምልኣላ፣ እታ ናይ ደገ እንዲ ነይሩ እቲ ሰብ፣ ኣነ ኣይፈልጦን እየ። ብጣዕሚ ይድልምና ነይሩ ንቁም ነገር ንገለል ማለት እዩ። ሕጂ ግን ኩሉ ግዜ ትሕዝቶ ኣይኮነ፣ መልክዕ ኣይኮነን፣ ትሕዝቶ ኣይኮነን ዝሰርሕ። ኩሉ ግዜ ዝሰርሕ እንታይ እዩ? እቲ ውሽጣዊ ሕልና እዩ። ኣብኡ እንድሕር ተዋሒጥካ ወዲካ ኣለኻ። ከምኡ እየ ዝፈልጥ ኣነ። ከምኡ ኢኻ መስለኒ ናይ ደቂ ሰባት ደጓዕዘና ኣብ ህይወት ማለት እዩ። ንረብሓ ኢልካ ትኸዶ ሲ ረብሓ እውን ምውድኡ ይተርፎን እዩ። ጽባሕ ንግሆ ናብ ካልእ ኢኻ ክትመጽእ። ዝኾነ ኮይኑ ቁሩብ ብዕድመ ዕብይ ይብል ካባና እምበር፣ ማንሲ ቁሩብ ከማን ደይኮነስ ሽወያ ካባና ዕድመ ዕብይ እምበር፣ እወ። ከምቲ ዘዕለለትኒ ካባኻ ከማን ጽቡቕ ነይሩ እሱ እያ ትብለኒ። እስኪ ካብ ቃላታ ክንሰምዖ ኢና ሕጂ ደጊምና። ሕጂ ንገር እየ። ዝኾነ ኮይኑ ግን ኣብታ ሰዓት እቲኣ ወሲደ እንታይ እሞ ሊኮቶ እዚኣ ውሒጥያ እታ መፍትሕ ወዲኺ ኣለኺ፣ መን ይፍታሕያ እዩ። ኣስሚተይ እስኪ ከመይ ነይሩ እቲ ህሞት ናይ ሽዑ እዋን? እወ፣ ኣብታ ሰዓት እቲኣ እኳ ከምቲ ዝበልኩኺ ጥቡቕ ዝምድና ኣይነበረንን ምስኡ ክላለ ከለኹ። ቅድሚኡ ግን ንሓዳር ዝሓቱ፣ ብፍላይ ከምቲ ዝበሎ ናይ ኣብ ደገ ዝቕመጥ ሰብ ነይሩ። ኣብዚ ከሎ እየ ዝፈልጦ፣ ምስ ከደ እዩ ብዝያዳ ንሓዳር ዝብለኒ ነይሩ ማለት እዩ። እቲ ናይ ደገ ኬድካ ወጺኻ ሓዳር ምግባር ገለ ኣብ ጠቕላላ ኣብቲ ሰዓት እቲ ኣብ ርእሰይ ኣይነበረን። ደገ ወጺኤ ወይ እሱ መጺኡ ተመሪዕኒ ገለ። ካልኣይ ከምቲ ዝበልኩኻ ኣብ ሓዳር ኣይነበረን ርእሰይ። እሱ ኸኣ ንሓዳር እዩ ድብለኒ ነይሩ። ከምኡ ስለ ዝኾነ ኸኣ ሕራይ ኣይበልኩ፣ ኖኖ ኣይበልኩ፣ ስቕ ኢለ ምስቲ ሰብ ይጓዓዝ ነይረ ማለት እዩ። ብኢንተርነት ይድውለለይ፣ ገለ መለ ገለ ነይሩ። ድሕሪኡ ግን ክነሕጽሮ ደሓን ብርሃነ ረኺበዮ። ምስ ብርሃነ ኸኣ ንሓዳር ወዲእና። ምኽንያቱ ካብታ ዝተፈጠርኩላ ዕለት ስጋብ እዛ ሕጂ ዘለኽዋ እታ መንገዲ ዝሰርዓ ኣምላኽ እዩ። ብድሕሪኡ ከኣኒ ነቲ ናይቲ ኣምላኽ ፍቓድ ተቐቢለ ድኸይድ ከኣ ኣነ እየ። ናትኪ ክኸውን እዩ ስለ ዝበለኒ ከኣ ኣነ ንዕኡ ብኽፉት ልበይ ንሓዳር ተቐቢለዮ ማለት እዩ። እወ፣ ብሓፈሻ ኣብ ጉዕዞኻ ክህሉ ስለ ዝኽእል፣ ካልኦት ሰባት ጸኒሖምኻ ብኻልእ ይኹን መራኸቢ፣ ብዓብዩ እቲ ንኣምነሉ መንገዲ እግዚኣብሔር ስለ ዝሰርዓልና፣ ብድሕሪኡ ድማ ናህና ውሳኔ ኸኣ ይምርኮስ እዩ። ስለዚ ልብታትኩም ስለ ዝተዋሃደ ኢኹም ኣብዚ በጺሕኩም ማለት ኣይኮነን። ንኹሉ ጽቡቕን ሕማቕን ነገር ኣብ ጉዕዞ ህይወት ወይ ኣብ ጉዕዞ ፍቕሪ ክትቅረበሉ ጥራይ እዩ ዘለካ። ከሕምመካ ወይ ከጉህየካ ብዙሕ ነገር ይኽእል እዩ። ግን እቲ ንዓኻ ዝበሎ ኣብ ዘለዎ እዩ ዝጸንሕ፣ ወዲ ይኹን ጓል። ኣወዳት ኢኹም ከምኡ ትገብሩ ክንብል ኣይንኽእልን ኢና፣ ወይ ኣዋልድ ኢኹም ከምኡ ትገብራ እውን ክንብል ኣይንኽእልን ኢና። ግን ብክልቲኡ ጾታ እቲ ንዓኻ ዝበሎ ኣብ መንገድኻ ስለ ዝጸንሕ፣ እንሀለ ድማ ነዚ ምዉቕ ፍቕሪ እዚ በቒዕኩም ኣለኹም። ፍቕርኹም ክሳዕ መወዳእታ እስኪ ኣይፈላሊኹም ኢና ክንብል ንደሊ። ኣሜን። ክቡራት ተዓዘብትና፣ ካብዚ ከዕልልዎ ዝጸንሑ ኣርእስቲ ከይወጻና፣ ኣብ ዝሃለኻ ሃሊኻ ምናልባት ጉዕዞ ትጓዓዝ ትኸውን፣ ብሓንሳእ ትውድእ ማለት ግን ኣይኮነን፣ ፍቓዱ እንተዘይኮይኑ። ስለዚ ንብኸምዚ ዓይነት መንገዲ ተፈላሊኹም ዝነበርኩም ሰባት ተዘክሮታትኩም ንድሕሪት መሊስናኩም ክንከውን ንኽእል ኢና። ግን ድማ እቲ ዘለኹሞ ህይወት ከኣ ብሉጽን ድሙቕን ኮይኑ ንኽኸይድ ከኣ ባዕልኹም ኢኹም መንገድኹም ተጸብቕዎ እሞ፣ ስለዚ ተዘክሮታት ጥራይ ኮይኑ ክተርፍ፣ ምናልባት ንገሊኡ ሰብ ውሽጡ ጉድእ ዘብሎ ክኸውን ይኽእል እዩ። ዝሓለፎ ህይወት ክኸውን ስለ ዝኽእል፣ ግን ዝበለጸ ህይወት ከኣ ትሰርዓልካ ስለ ዘለካ፣ እቲ ጽቡቕ ነገሩ። ናብ ቀጻሊ ሕቶና ክንከይድ ኢና። ድሮ ወርሒ 5 በጺሕና፣ ኣብ ሕጸ ተበጺሑ ኣሎ። ሕጸ ከመይ ሓሊፉ? ሕጸ ብጣዕሚ ጽቡቕ ሓሊፉ። ኣጋጣሚ ሽዑኡ እታ ቦኽሪ ሓፍተይ ጥምቀት ነይሩ፣ ምስታ ጥምቀት ኣልግብ ኣቢልና ኢና ሕጸ ተገይራ። ብጣዕሚ እያ እንዴ ብሕጉስ መንፈስ ተህለኪ፣ ከምዚ ተሓጒሰ እየ ሕሊፈዮ። ሕጸ ካብታ መርዓ ንላዕሊ እስከ ሕጸ ፈትዎ። ምኽንያቱ ሓደ ምዕራፍ ናይ ህይወተይ እዩ እሱ። ህይወተይሲ ትቕየር ኣላ ማለት እዩ። ካልኣይ ከምዚ ብዘይትደልዮ ወይ ገለ ኣይኮነን፣ ብድሌትካ ባዕልኻ ክኾነኒ ኢልካ ኣምጺኻዮ እሞ ኸኣ ምስኡ ክትውድእ ኣብ ሕጸ ክትበጽሕ ማለት ሓደ ናይ ህይወትካ ስታይስ ተቐይሩ ኣሎ ማለት እዩ። ብጣዕሚ እየ ተሓጒሰ ኣሕሊፈያ። እንድዒ ብኡ ኸኣ እምበር ኣነ ብጣዕሚ እንድዒ ናይ ሕጸ ክዝክሮ ከለኹ ልዕሊ መርዓ እታ ሕጸ ፈትዋ። ጽቡቕ። እሞ ዳርጋ እቲ ውሳነ ተወሲኑ፣ ኣብ ሕራይ፣ ኣብ ልቢ ምውህሃድ እውን ተበጺሑ ኣሎ። ካብ ሆስፒታል ምስ ወጻኻ ንፈለማ ግዜ ኣብ ደገ ወጺኹም ዝተራኸብኩምላ ግዜ እስኪ ዘክሩልና። ከመይ ነይሩ እቲ ግዜ? ሳንሻይን ዋ ክሪ ኣለኹ። ሓቂ ሓሽ እታ ናይ ሆስፒታል ኣነ ናፊቐ ሽዑ። ንሆስፒታል ናፊቕካያ? እዎ፣ ምኽንያቱ እስከ ፋኑኣ ነይሩ ዝመስለኒ። 6 ሰዓት ንዓይ ትከናኸነኒ ነይራ። ደሓር ግና ክንከናኸን ጀሚረ። ሕጂ ሰባት ከኣ ስሱዓት እንዲና። ሽዑ ንኸፋንዋ ገለ ጀሚረ፣ ግን ክጽብቕ መዓት። እታ ኣብ ሳንሻይን ኣብታ ምስ ኣተኻ እንታይ እያ? ቀደም ፒያኖ ባር ገለ ትጻወተላ ነበረ ምሸላ። ቀያሕ ገዛ ኣብቲ ላዕሊ። ኣብኣ ኢና ንፈቱ ነርና። ብጣዕሚ እንዴ መግለጺ ናይ ጽቡቕ ብሪቕሪቕ ኢለ እየ ዝገልጾ ኣነ። ካብኡ ዝጽብቕ ነገር የለን ኮይኑ ይስምዓኒ ንዓይ። ብሪቕሪቕ ዝበለት መዓልቲ እያ ነይራ። ከም ኣጋጣሚስ ኣብኣ ክኾልፈኪ፣ ኣብታ ሕክምና ወርሒ እዩ ገይሩ። ናይ ላዕልን ናይ ታሕትን ቱታ ገይሩ፣ ምስኪናይ ሸበጥ ገለመለ ገይሩ እዩ ወርሒ ሙሉእ ኣሕሊፍዋ። ንባዕሉ እዚ ኣይተላጸየ ኣየበለ ገለ። ካብኡ ምስ ወጸ፣ እቲ ናይ ሕክምና ነበረ ህይወት ናፊቕዎ እዩ። ግን እታ ዝነበራ ኣብታ ሕክምና ኸዓ ገዛ ምስ ከደ ኸዓ ተቐይራ፣ ተቐምቂሙ፣ ገለመለ ክዳን ቀይሩ፣ ተቐንዲዱ። ገለመለ ገለ ምስ መጸኒ፣ ንሕና ሓቂ ዘረባ ሰርፕራይዝ ኮይኑ። ኤጌን እቲ ልብና ከራኽብ ከኣኒ ክልቴና ሓደ ዓይነት ጃኬት ጌርና መጺና፣ በጋጣሚ ማለት እዩ። ግሬይ ጃኬት ነይራቶ ክሬሽን ትመስል፣ ኣነ ኸዓ ከምኡ ናይ ኣዋልድ ኮይኑ። ክልቴናሲ ገሪምኒ። ክልቴና ሓደ ዓይነት ጃኬት ጌርና መጺና፣ ኣብታ ንዓይ ከኣ ተቐይርኒ። ብቱታ ብገለ ገለ ክፈልጦ ዝቐነኹሲ፣ ካልእ ሰብ ኮይኑ ምስ መጸኒ ገሪምኒ በቃ። ጽቡቕ፣ ሽዑ እቲ ዝያዳ ንኽንፋቐርሲ መሊሱ። ዋ፣ ሾላ ኣንገርጊራ፣ ኢዳ ሂባ፣ ወዲያ። ወዲያ። ድገን። ጽቡቕ። ናይ ፈለማ ዝነበረት ርክብ መቸስ ኣብ ውሽጥኻ ትፈጥረልካ ስምዒት ኩልና ንፈልጣ ኢና። ከምዚ ክትገልጽዋ ዝጸናሕኩም ድማ። ብድሕሪኡ ቅድሚ ሕጸ ምስ ስድራ ተላሊኹም ዲኹም? ስድራ ብኸመይ ተነጊሮም? ናይ ክልቲኡ ስድራ? ብብሬታ እስከ ክንጅምር። ህንጥዩነት ከኣ ዝነበሮም ስድራና ህንጥዩነት። ኣነ ክዕለኪ ዝያዳ። ክገርመክሲ፣ ሓንቲ መዓልቲ ሽዑ ባባ ሕክምና ነይሩ፣ ሱዳን ነይሩ፣ ሕክምና ነይሩ። ምስ ማማ ኢና ገዛ ነይርና ብሓንሳብ በይንና ማለት እዩ። ሕጂ፣ ብሓጺሩስ ኣምስየ ኣትየ። ኣምስየ ኣትየ፣ ኣይወዓልኩን ገዛ፣ ኣምስየ ኣትየ ገለ መለ። ንጽባሒቱ ንግሆ ተስእ ሓወቦኻ ደልየካ ኣሎ ትብለኒ። ካብ መደቀሲ ተሲኤ እኸይድ። ሓወቦይ ተሪር ሰብኣይ። እንታይ ክደልየኒ ዝኽእል ኣብታ ሰዓት እቲኣሲ? ወላ ካብታ ዝተበራበርኩላ ስጋብታ እሱ ዝነበራ ቦታ ክበጽሕሲ፣ እንታይ ነገራት ብዙሕ ሓሲበ ኣውሪደ ኣደይበ ገለ እሞ ወላ ሓንቲ ክሓስብ ኣይከኣልኩን። መመኽነይታ የዳለኹ ወላ ሓንቲ ገለ። ምክንያቱስ ጌጋኻ ክትፈልጥ ኣለካ መስለኒ። ዝኾነ ኮይኑ ከይደ፣ ስማዕ፣ ንስኻ ስድራኻ ከምዚ ኢሎም፣ ከምዚ ኢሎም፣ ገለ መለ ገለ ተማሂርካ ዶ ከምዚ ኢልካ ካልእ እናመሓደርካ ገለ መለ ንስኻ ናብራ ኣይትገብርን ኢልካ ብዛዕባ ሓዳር እዩ እቲ ዘረባ። ሽዑ ግን መልክዑ ዝኸፍአ ምስ ኮነ፣ እንታይ ደኣ ክገብር ነደይ ተሰልቢጠ። ምስኣ ተዋሒጥና ኣለና። ኣብ ገዛ ግን for the first time ንፈለጡላ ማለት እዩ። ዋ፣ ሓወቦይ፣ ኣነ ደኣ እሞ መዓስ ሎሚ ዶ ጽባሕ ረኽበካ ምብላ ኣለኹ እምበር ወዲኤ እንድየ እንዳ ኢለ። እዛ ዝብለኪ ዘለኹ ስልብጥ ኢለ እያ። 360 ኸውን እያ። ብምጉምጻጽ፣ ዋ ትብል። ዋ፣ እንታይ ደኣ ትብለኒ ኣላ ኣዴኻ ኢለ። እንታይ ፈሊጠ እንድዒ፣ ንዓይ እኮ ሃንደበት ኮይኑ ካብ ድቃስ እያ ኣበራቢርኩም፣ እዚኣ ትብለኒ ኣለኹም ኢለ። ከምዚኣ ኢልና። ዋ፣ እንታይ ደኣ ነገር፣ ዋ፣ ደሓን እንቋዕ ወደ። ገለ ኮይኑ። ሕጂ ሽዑ፣ ባባ ብሰላም ተመሊስና ካብ ሕክምና፣ ምልላይ ኮይኑ ሕጂ ኣሎ ወግዒ። ነዚኦም ስድራስ መን ይፈልጦም ይኸውን ዶ ገለ እናበልካ። ሕጂ ኣነ ሓንቲ ፈልጣ ሓበሬታ፣ ዋ፣ ሰብኣይ ባር ፒኮሎ እዩ ዝሰርሕ። ሓሞይ ማለት እዩ ሕጂ። ባር ፒኮሎ እዩ ዝሰርሕ ኣቦኣ፣ ገለ ኢለ፣ ንዖም ነግሮም። መቸም በቲ በቲ ኢሎም ረኽብዎ፣ ረኺቦም ገለስ፣ ኣብ ሓደ ነጥቢ በጺሖም፣ ናይ ቅድሚ ሕጸ ማለት እዩ። ድሕሪኡ ክላለዮ ስለ ዘለኒ ሒዛትኒ ከይዳ። ብሓንሳብ ሻሂ ሰቲና ገለ መለስ ሒዛትኒ ምስ ከደት ናብኡ፣ ከምቲ ኩሉ ዝያደይ ትርስዓና ሙሉእ ህይወተይ፣ ስጋብ ሕጂ ከኣኒ ሓደ ስያመ ንኽህቦ ንሓሞይ ማለት እዩ፣ ዳዓደመትኒ። ሕጂ፣ ባባ እንታይ ባህሪ ኣለዎ መስለኪ? ካብቲ ስርሑ ገለመለ እዩ ማለት እዩ፣ ኣብቲ ናይ ግዜ ቃልሲ ገለመለ ዝለመዶ ዝወደይ ኢሉ እዩ ዝጽውዕ። ወላ ንገሊኡ፣ ወላ ንማማዮ ሲ፣ ወላ ንበዓልቲ ቤቱ ሲ፣ እዛ ጓለይ ይብላ እዩ ሓደ ሓደ ግዜ ሞልቆ እዩ። ሕጂ ከምኡ ኣሎ ባህሪ። ሕጂ ብዝኾነ ኣብቲ ክዘራረቡ ኢሎም ምስ ከዱ፣ ጓልካ ሃበኒ እንዳበሎስ እዛ ወደይ ክብሎ ውዒሉ። ሕጂ ደሓር ኣነ ከዓ ክተላልየኒ ከላ ኣነ ከዓ ያኢ ምሻሎ ፈርስት ኢምፕሬሽን ከዓ ኩሉ ግዜ እታ ቀዳመይቲ እሳ ትፈርደካ። ባባ ተስፌ ኢለ ሰላም ኣለኹ። ኣታ ባባ ኣይትበለኒ ኢልኒ። ኣታ ከምዞም ሕጂ ንእሽተይ ብዕድመ ማለትሲ ንዓይ ክወልደኒ ይኽእል እዩ ግን ባባ ኣይትበለኒ ምስ በለኒ እዋይ ከምዞም ዓቢ ምባል ዘይፈትዉ ገሊኦም ዝኾኑ ገናልካ ከሎ ትቦኻ ዝወደይ እናበለኒ ንስኻ ባባ ክትብለኒ የሕዋት ኢና ኢልኒ። ወዲና ኣለና። ሕጂ ኣብዛ ሰዓት እዚኣ ትካል ሂብኒ እዩ። ሕጂ ዓመና እየ ዝብሎ ኣነ። እዚኣ ሰዓት እዚኣ ትካል። እወ፣ ዓመና እየ ዝብሎ ኣነ ሕጂ። ዓመና ገለ ኢለ እየ ዝፅውዖ። ሶሪ ከምዚ ኣይበሃልን ኢኹም እምበር ሓንቲ ነገር ትገርመኒ ስታይ ኣላ። ኦልሬዲ ከም ዝበለትኪ ኣሕዋት ኮይኖም ፀኒሖም። እሺ፣ ንሕና ካብዚ ኢና፣ ንሕና ካብዚ ኢና። ምሻ ለፍቲ ወግዒ ናይ ባህሊ ንገብሮ። ብንዳ ኣዲኣ ከምዝን ከምዚን ኢና፣ ብንዳ ኣቦኣ ከምዚኣ። ሽዑ ኸዓ ብንዳ ኣዲኡ ገለ ገለ ምሽ። ድቃረብ ቤተሰብ። ሕጂ በቲ ንሕና እዞም ናይ ሕጂ ወለዶ ብዙሕ ከምኡታት የብልናን። ማለት ፅባሕ ንግሆ ኣነን ንስኽን ጓልን ወድን ንወሃሃብ ንኸውን። ብዘይ ዝኾነ ሕቶ ብርግጽ ከምኡ እዩ ዝኸውን። ኣብ ከምኡ የለን ዝወለዶ። እወ፣ ሕጂ ከምኡ ስለዚ ኮነስ ግን ኣብ ናቶም ክትሰምዕ ከለኻ ሕጂ ብፍላይ እቲ ጥብቕ ኢልካ እንድሕር ተዕላሎም ሰሚዕካዮ ሲ በቲ ሓደ ወገን ማዕረ ክንደይ እቲ ብልሒ ኣለዎ፣ ኣጉል ክእሎ ዘለዎ ከዓ ኣሎ። እሱ ደሓን ንግደፎ። እቲ ዝገርመካ ነገር ግን እዞም ደቅና እኳ ብዝኾነ ኮይኑ ሕጂ ብሓፂሩ እቶም ኣባሓጎታትና ንሕና ማለት እዩ ናይ ቅድሚ ሕጂ ዝነበሩን ናይ እንዳ ስሚተይ ኣባሓጎታትና ገለስ መዋስብቲ ገለ እዮም ነይሮም እቶም ዓዲ። ከምኡ ኮይኑ ፀኒሑ ኣጋጣሚ እቲኦም ንሕና ንፈልጦ ነገር የብልና። ኣነ ዓዲ ሓይተ ኣይኮንኩን ኣትያ ኤርትራዊት እያ። ፅቡቕቲ ረኺበ ወዲ ኣለኹ። እወ። የብሉን እቲ ውልቀ ዓዲ። እወ። ብዝኾነ ኮይኑ ግን ከምኡ እዚኦም ደቅና ናይ ሎሚ ለባማት እዮም። ዓዶምን ገለን ፈሊጦም ገለን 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 ኢሎም ይውድሱኻ ምሽ? ንስኻ ትኽየፈላት እያ ትብል። ግን ኣብ ባይታ መፂኻ ግን ሲ ኣይኮናን። እና ኣይኮናን። እዚ ናይ ሕጂ ወለዶ ዘለናዮ ሲ ማለት ሲ ብፍላይ ናይ ገዛውቲ ኢኻ ከማን ትሓትት። ብዙሕ ተፋኑ ዲኻ ኣይተፋኑ፣ ብፍላይ ከምዚ ከማይ እግረኛ እንድሕር ኮንካ ማለት። ነዊሕ ገዛውቲ ኣለዋ ኣስቀልጢፋ። ማንስ ኣነ ሕጂ ቲራቮሎ እዩ ገዛይ። ካብ ከተማ ሕጂ ሲ ምናልባት እንድሕር ምህራም ጭራ እንድሕር ኮይና ሲ፣ ሶሪ ደቂ ምህራም ጭራ ከምዚ ካልእ ኣይኮነ ግን እቲ ክመለጥ ኣለንስ ኣብ ከምኡ ኢኻ ትሓስብ። ኣለኹ ጓል ሰንበል እስኪ ንሰንበል እስኪ። ቲራቮሎ እያ ገዛይ ደሓን ኤክስፖ ሻም ሰተና ነርና ማለት እዩ። ከባና ማለት ሕጂ ናይ ለይ ገዛ ፋንወኒ ነይሩ፣ ንገዛ ደኣ ክፋንወኒ ነይሩ። ንስራሕ። ከባቢ ስለ ዝኾነ ከዓ ቀረባ ቀረባ ስለ ዝኾነ። ግን ሶም ኮፍ እያ እታ ገዛውቶም ታክሲ ገለ ይብላን። ገጀረት እና ኣቲ ወይ ፈልጥኒ ታክሲ ትገዛውቲ ብእግሪ። ብኮንትራት ገለ ኣትዮም ዶ እምበር መስመር ኣሎ። እዛ ቁፅሪ 14 ትኸድላ ኣውቶቡስ ማለት ከ። እወ ቀረባ እዩ። ብሬድዮ ሜሮናያ ጌርካ ገለሲ ፅባሕ ንጎ ደሓን ውራይ ገለ ተሃልዩስ ንምምፃእ ክጥዕመኩም ማለት እዩ። ወሱ እንዲ ደኣ ብዓቢኡ። ሶም ኮፍ ኮይና እታ ቦታ ሲ ታክሲ መስመር ተወሲድካ ኮንትራት ኢኻ ትወስድ። ኣብቲ መንሽም ኢኻ ክትወርድ፣ ሽዳ ኢኻ ክትወርድ ብግርሏ። እዚ ሓንቲ ተቐየመለይ ነበረት። ኣነ እውን ነብሰይ ሓከላ እንዲ ግን ዝግበር ነገር የለን ሓሊፉ እንዲ። ብዛዕባስ ክልተ ቆልዑ ህያብ ረኺብና ስለ ዘለና እምበር ዘይትመሓር ነይራ ሓንቲ ኣነ ዝገብራ ነበርኩ። ኣብኣ ኣውሪድያ ሲ ክሳብ እዚ በዓል ቤት ትምህርቲ ማንኤል ገለ መለ ኣይበፅሕን እያ ከማን ክሳብኡ ቁሩብ ድፍእ ኣብላ ነይረ። ህኩይ ኣብ ምፍናው ብጣዕሚ እዩ ህኩይ። ገዛኻ ዘብፅሓኒ ነርካ። እወ እሞ ነሱ ከ ኣለኹ። ሕጂ ሓንቲ መዓልቲ እኳ ኖ ኖ እሱ ደኣ እሞ ንስራሕ ክትኣትው ስለ ዝነበረክ እንድዩ። ኣብቲ ናይ ባእ ስራሕ ሰብ እቲ ባርፒኮሎ ሲ ትሕግዞ ስለ ዝነበረት ንዓምና ናብኡ የፋህናዋ ነይረ። ግን ንገዛኣስ ብለክ ኣለኹ ድሓር እኮ ተሓሲቡ ንዓይ ብፍላይ ሓንቲ መዓልቲ ምስ ገዛይ ከማን ኣንፋኒ ሓንደ ትፈልጥ ኣብፂሓ ሓንደ ትፈልጥ ካልኦት እንታይ ገብሩ ኣለዎ እኮ ንሪኦም ኣለና። ክትሓርቕ ከለኻ ተውፅኦ እንዲኻ ተዓቢእካ ፀንሕ። እወ ሽዑ ተነጊፈ እያ። ግን ድሕጉሰክ ነገር መዓስ እያ ተነጊፋ? ኣብ ሕፅኖትና እያ ተነጊፋትለይኹም ኢላ። ምስ ተወሰድኩ ምስ ወዳእኩ እንታይ ገብረለይ? በርቲ ናይ ስድራ ከም ዘሎ ክፀናሕኹ ከምኡ ነይሩ። ቅድሚ ሕፀ ምግባርኩም ምስ ኣብ ነፍሲ ወከፍ ቤት ክልተ ገዛ ተኣታቲኹም ዲኹም? ወላ ብድሕሪ ሕፀ ኢኹም ሌላ ምስ ስድራ? መልስ ያው ግን እቲኣ ኣይትረስያ እታ ቤላ ዘዳለኹዋ። መመላእታ። ሓቂ ዘረባ ሓማተይ እኳ ይብላኒ ኣደያ። ኣዲኡ ንብርሃነ ጓል ገብሩ ማለት እዩ። ተጋዳሊት፣ ጅግና ተጋዳሊት እያ። ሽፎን ኣይትኽደን፣ ናይ ስረ እያ ትኽደን። ምኽንያቱ ጅግና፣ ከምዚ ጅግንነት ገይራ እያ ትብሎ ነቲ ክስታይ። ጅግና እያ ናይ ብሓቂ። ሕጂ ቅድሚ እቲ ሕፀ፣ ቅድሚ ሕፀ ገዛ ትዕደም ኣለኺ፣ ማዘር ክትርእየክስ ደልያ። ሓደ መዓልቲ ሳምፀያ ኢላሃኒ ኢሉ ዳርጋ 2000 3000 ይዛረበኒ። ዋ፣ ከመይ ኢለ እሞ ከይተሓፀኹ፣ ኣትሊስት እታ ሕፀ ከይገበርና ከመይ ኢለ ገዛ እንዳ ሓሞይ ክኣቱ ይብሎ። ደሓን። ብሓፂሩ ብኸምኡ ኣይተረዳዳእና። ድሕሪኡ ባዕላ ደዊላ ንባባ ተፍቅደለይ ማለት ንዓይ ነቦይ ማለት እዩ። ነዛ ጓለይስ ሓንቲ መዓልቲ ከሪኣስ ሒዝዋ ክመፅእ እባ ፍቅደላ ትብል። ከምኡ ምስ መሓዛይ ተዓዲምና ቅድሚ ሕፀ ማለት እዩ። ዝኸበርኩም ተኸታተልትና፣ ዕላል ከምዚ ትርእይዎ ዘለኹም ምስ ስድራ ቤት ስነ ጥበበኛ ብርሃነ ካሕሳይ ኢና ዘለና። እዚ ዘዕልሉና ዘለዉ ዕላል ኣዝዩ መሳጢ እዩ። ብትኽክል ኣነ ኣብዚ ኮፍ ኢለ ክሪኦ ከለኹ፣ ንስኻትኩም እውን ኣብዚ ዘለኹሞ ኮይንኩም ብባህጊ መደባትና ክትከታተሉ ከለኹም፣ እቲ ናይ ስድራ ክብረት ኣብ ሕብረተሰብና ዘሎ፣ ሕፍረት ናይ ጓል ኣንስተይቲ፣ ቅድሚ ሓዳር፣ ቅድሚ ሕፀ ንቤት ዘይምምፃእ፣ ግን እታ ኣደ ኸኣ ዘለዋ ባህጊ፣ ዘለዋ ድሌት፣ ዘለዋ ተመክሮ ናይ ህይወት እውን፣ ንወላዲ ፍቂዳ ከተምፅኣኪ ምኽኣላ ብጣዕሚ ከነመስግኖም ይግብኣና እዩ ንስድራና ብዓብዩ። ኣዚና ኢና ከነመስግኖም ዝግብኣና። ምኽንያቱስ፣ እቲ ክብርታት ንወለዶታት እናተመሓላለፈ እዩ ዝኸይድ ዘሎ። ብዓብዩ እውን እቲ ተመክሮ ናይ ህይወት ዝብለኪ ዘለኹ ተጋዳሊት፣ ጅግና ተጋዳሊት ከም ምዃና መጠን፣ እቲ ዘሎ ሕፍረት፣ ድንን ናይ ምባል ናይ ጓል ኣንስተይቲ ተሰይሩ ማዕርነት ኢለን እየን ሒዘንኦ መፅየን ብትኽክል። እሱ ድማ ይሰርሓሉ እየን። ከምዚ ንሪኦ ዘለና ደዊላ፣ ነቦኺ ፍቓድ ምሕታታ እውን እሱ እዩ። እቲ ግቡእ ኣፍልጦ ክረክብ ኣለዎ ኣብቲ ቤተሰብ። ብዘይ ብኡ ድማ ምሳኺ ኸኣ ክትፋለጥ ባህጊ ስለ ዘለዋ፣ እቲ ጓል ኣንስተይቲ ብድፍረት ክትገብሮ ትኽእል ነገር ኣዴታትና ብትኽክል እየን ዘርእያና። ስለዚ ክብርን ምስጋናን ንዐአን እውን ግበአን እዩ። ይቕሬታ ኮሊፈክን መንጎ ክብሪ ስለ ዝግበአን ክንዛረብ ስለ ዘለና እዩ። ብድሕሪኡ እንታይ መፂኡ? ሓቂ ዘረባ መሳኒቲ ግድን እየ ክማላእ፣ እታ ናተይ ዝብላ መሓዛ ሒዘ ከይደ ማለት እዩ። ኣብኡ ፅቡቕ ምሳሕ ተመሲሕና፣ ንሓሞይን ሓማተይን ተላለዮም ፅቡቕ ገይረ። ከም ኖርማል ወለዲ ኸ ኣይኮኑን። ኣነ ኢለኪ እየ ካልኣይ ሻዕ ክደግመልኪ፣ ሓማተይ ሓሞይ ኢለ ኣይፅውዖምን እዩ እዚ ሰዓት እዚ። ዋላ ሽዑ እውን ባባን ማማን ኢለ ድየ ዝፅውዖም። ምኽንያቱ ከምኡ ስለ ዘይኮኑ፣ ሓሞን ሓማትን ኣይኮኑን ንሶም። እቲ ዝንገረሉ ናይ ሓሙን ናይ ሓማትን ባህሪ ኣይሓዙን። ኣይሓዙን፣ የብሎም። ብጣዕሚ ሽዑስ ከምዚ ኣደይ ዝረኸብኩ ኮይኑ እዩ ተሰሚዕና ከም ሓቂ። ስለዚ፣ ኣቦይ ክንዲ ኩሉ ኮይኑ ንዓይ የዕቢኒ። በዚ ኣጋጣሚ እዚ ብጣዕሚ ከመስግኖ፣ በቃ 1000 ዓመት ክነብረለይ እየ ዝደሊ። ምኽንያቱ ልዕሊ ኣደ ትገብሮ ገይሩ እዩ ንዓይ የዕቢኒ። ንዓይ ዋላ ነተን ካልኦት ኣሕዋተይ ማለት እዩ። ካብኡ ተቐቢላ ከዓኒ ሕጂ ኣደ ኮይናሃኒ ዘላ ከዓ ሓማተይ ማለት እዩ ጓል ገብሩ። ከም ኣደን ጓልን እንተዘይኮይኑ ከምዚ ሓማትን ሰይቲ ወድን ተረኣኢና ኣይንፈልጥ። ብጣዕሚ ከምዚ ኣብ ከምኡ ዓይነት ህይወት የለውን ንሶም። ከምዚ ካብ ንብርሃንስ ንዓይ ከማን ኣቕሪቦም ንዓይ ክስታይ ዘብሉኒ ኮይኑ እዩ ዝስምዓኒ እዩ ኸዓ። ዝኾነ ዝማኸር ተሃልዩ ቅድሚ ንብርሃነ ኣነ ይንገር። ኣብ ሓዳርና ዝኾነ ነገር ከብሉ ተኾይኖም ዋላ ናተይ ጌጋ ይኹን ንብርሃን እዮም ዝወቕሱ፣ ይግስፁ። ምክንያቱ እቲ ሓዳር ዝደልዮ ዓይነት ስድራ እዮም። በቃ ሳልኦም ኢና፣ ሳልኦም ዋላ ሳላ ብዓብዩ ፈጣሪ እንድዩ ኣብ ከምዚ ደረጃ ዝበፂሕና ማለት እዩ። ኣለይቲ ስድራ ኣለዉ። በዚ ኣጋጣሚ ብጣዕሚ እየ ከመስግኖም ዝደሊ። እስኪ ኣብቲ ግዜ ናይ ምስጋና ካብ በፃሕና፣ በዚ ገፅ ናይ ካሜራ ከተመስግንዮም ዕድል ክበኪ። መጀመርታ ነቦይ በዓለም ተክለ ሃይማኖት ይበሃል። ወልደ ሊባኖስ። ቀሺ ባይሩ መን ኣመነ? ካብኡ ከዓ ንሓማተይ ጓል ገብሩ ታበቱ ገብሩ ማለት እዩ። ነቦ ሓሞይ ኮነሬል ሌተናል ኮነሬል። ባሻይ ካሕሳይ ግርማይ ማለት እዩ። ከመስግኖም ይደሊ። ኣብ ደረጃ እዚ ክንበፅሕ ምስ በዓል ቤተይ ዝገበሩና ንሶም እዮም። ኣብ ትሕቲ ፈጣሪ ማለት እዩ። ብርሂን ሓወይ፣ ዓንተ ወይ ብዛዕባ ኣቦና ባባ ካሕሳይ ትዛረብ ነርካ፣ ሌተናል ኮሎኔል ካሕሳይ። ብዛዕባ ሕማሙ እውን ንዛረብ ነርና፣ ግን ቁሩብ ሸፈፍ ኢልና ኢና ሓሊፍናዮ እሞ፣ እቲ ፀገም እቲ ሕማም እንታይ እዩ ነይሩ? ሕጂ ኣብ ከመይ ኩነታት ኣሎ? እቲ ሕማም እንታይ ዝበሃል እዩ? ከምዚ ድፍወስ ገለ ኣይኮነን፣ ቀጻሊ እዩ። ብዙሕ እዩ ከዓ፣ ማስ ናይ ልቢ ኣሎ፣ ሽኮር፣ ብዓብዩ ስንክልና ኣሎ፣ ናይቲ መውጋእቱ፣ ናይ ኩሊት ኣሎ፣ ዓጥሪ ሽንቲ፣ ገለ፣ ማስ፣ መዓት ከምዚ፣ እወ፣ ተኣኻኺቡ እዩ። ብጣዕሚ ሞራል ዘለዎ ባባ። ሞራሉ እንደ እንዳሞተ ከሎ ከመይ ኣለኻ ትብሎ፣ 100 ይብለካ። እዚኣ ቃሉ ብጾቱ ፈልጥዎ እዮም፣ ኩሎም ፈልጥዎ እዮም። ሳላ ሞራል እዩ ስጋብ ዘሎ። ኣስ ንፍዕቲ ደላትኒ፣ ብጣዕሚ እያ ትከናኸኖ ገለ መለ። ብዘይክኡ ግን ሞራሉ ኣይድገምኒ። ኣነ ከዓ ከም ናይ ወዲ ሲ ፈታዊ ወዲ እዩ ድበሃል ምሽ? ኣነ ፈታዊ ኣቦየ። ናይ ብሓቂ የብለክ ተለኹ ፈታዊ ኣቦያ፣ ፈታዊ ኣቦየ። እሱ ጥራይ ደይኮነ ግን እንዴ ከምዚ ኣምላኽ መስገን ሕጂ ዳሕና ኣሎ። ኣብ ዝሓለፈ 4 ዓመት ገለሲ ቅድሚ 4 ዓመት ኣቢሉ ኸውን፣ 5 ዓመት ከማን ኸውን፣ ግን ዳሕና 4 ዓመት ንበሎ። ካብ ስርሑ ብስራሕ መገሻ ጌሽ ነይሩ። ካብኡ ምስ መፀ ሃንደበት ሓሚሙ ገለ ሕክምና ወሲድናዮ ማለት እዩ። ናይ መወዳእታ ሕጂ፣ ከምዚ ኣብ ልዕሊኡስ ሙሉእ ዘይጉድል እምነት ኣለና። ኣነ ሞራሉ ኣይድገምኒ። ኣብታ ሸዓተ እያ ግን በፂሑ ክነረኪ ወዲ እዩ ክብለክስ፣ ኣነ ርእሰይ ኣዳልዮ ሳይኮሎጂካሊ ምድላው ገይረዮ። ለሓንቲ እንታይ እሞ ካልእ ርእዩ ድመፀ ሰብኣይ ሕጂ ተተሰወ ሲ ሓዘን ድልዮ ከማን ኣይኮነን። ከም ወላዲኻ ክትጉህ ተዘይኮንካ፣ ክትሓዝን ተዘይኮንካ። ሽዑስ ከመይ ገይረ እየ ነቶም ኣሕዋተይ ክነግሮም ዝብል ሲ ባዕለይ ምስ ርእሰይ ካልእ ኣብ ጭንቀት፣ ካልእ ኣብ ካልእ ዕግርግር ኣትየ። ዝኾነ ኮይኑ ከዓ ሚራክል እዩ። እንዴ፣ ከምኡ እዩ። ኣይገርመኒ። ሕጂ ስጋብ ሕጂ ንዓይ ሓሚሙ ከምዚ ኮይኑ ንዓ ምጻእ ገለ ተብተብ ከተብለኒ ከላ ዋላ ስማይት ብቴሌፎን ዋላ ማማ ገለ ከምዚ ካብ ምሒር ምልማድ ምሽ ሓደ ነገር ሲ ክላሪ ከምዚ ክኸውን እዩ ገለ ትብሎ ኢኻ። እንዴ ሓንቲ መዓልቲ ከይዝንግዕ ድፈርሕ ኣነ። ክላደይ ክምለስ እዩ ኢለስ ሸለል ከይብላ እሞ ጉ ገይሩ ከይፍለየኒ ገለስ ስክፍታ ኣሎ እምበር ኣብታ ሰዓት እቲኣ ግን እታ ናይ መወዳእታ ተስፋ ዝቆረፅኩላ 2021 እዩ፣ ናይ ሎሚ 5 ዓመት ማለት እዩ ኮይኑ ኣሎ። ልክዕ ኦይ ኦሮማይ ሰብኣይ ዳ ገዲፍኒ ተኻሪጁ እዩ ማለት እዩ ወዲ ኢለ። ግን ከምዛ ዝብለክ ዘለኹ ከዓኒ ሓይሊ ናይ እግዚኣብሔር ኮይኑ ሃንደበት ከዓ ክፅብቕ መዓት ኮይኑ ተስዩ ማለት እዩ። ሓዊ ገለ ኣብዚ ሰዓት እዚ ሕጂ ከምኡ እዩ ተራባረብ ኢኻ። እወ ማስ ሕጂ እንታይ ድዩ ሓደ ፍሉጥ ሕማም ሃሊካ ክፍወስ ዝኽእል ድሕር ኮይኑ ንምፍዋሱ ትማወት ኢኻ። ከምዚ ምሻሎ ሕዱር ሕማም ድብሎ፣ ሕዱር ሕማም ዲኻ ትብሎ፣ እዚ ዋላ ቁኑይ ሕማም ድዕሎ ብሓፂሩ ከምኡ እንድሕር ኮይኑ ግን እዞም ኣቦታትና እንድዒ ኣነ ክሳብ ሕጂ ከማን ከምዚ ኢሎም ደው ኢሎም ምህላዎም ክብርን ብእግዚኣብሔር ርከቡ ጥራይ እየ ክብል ዝኽእል። ኣነ ዋላ ሓንቲ ካልእ ክብሎም ኣይክእልን እየ። ናይ ብሓቂ ስረ ዓጢቖም ስረ ዘዕጥቑኻ፣ ካልእ ዘዕጥቑኻ ሰብኡት እዮም። ዋላ ኣዴታት እየን ዘለዋና። ሕሰብዮ ክንድዚ ሕማም ተሰኪምካ ክንድዚ ዓመታት እሞ ከምዚ ዓይነት ነገራት ከተወሃህድ ኣብ ስራሕ ዓለም ገለ መለሲ ከቢድ እዩ። ከመይ ይኽእልዎ ኣለዉ እንድዒ። ብዝኾነ ኮይኑ ግን ነታ ሕቶ ክምልሰልኪ ኣብዛ ሰዓት እዚኣ ኣቦይ መዓረይ ኣምላኽ ይመስገን ከምኡ ኣብ ዝሓሸ ኩነታት ኣሎ። ከምዚ ክብለኪ ዝጸናሕኩ እናተረባረብካ እዩ። ግርም። እሱ እዩ ዘድልየና። ብዓቢኡ ብህይወት ክቕጽሉልና ኢና ንደሊ። ልክዕ ከም ሓወልቲ እውን እንተዝነብሩልና ደስ ምበለና ነይሩ። ስለዚ ነዞም ኣርካናት ጀጋኑ ልዕሊ ዝኾነ ነገር ንዘምጽእዎ ናጽነት ብጥዕና ከስተማቕርዎ ንኣምላኽ ንልምነሎም። ጥዕና ክህቦም ልዕሊ ዝኾነ ነገር። ክሳብ ዘለኻ ሰብ ኮይንካ ኣይትነብርን ኢኻ ክሳብ መወዳእታ። ክሳብ እታ ትሞተላ ካብ ዓለም ትፍለየላ ግዜ ግን ብጥዕና ብሓጎስ ብሰሓቕ ንፈጣሪ ኢና ንልምነሎም። ንስድራ ቤት ሌትናል ኮሎኔል ካሕሳይ ከምኡ እውን ንስድራ ቤት ኣቶ ተስፋኣለም ከኣ ኣዚና ኢና ነመስግኖም። ከምዚኦም ዓይነት ውሉዳት ኣፍርዮም ንሓዳር ኣብቂዖም እሞ ድማ ጌና ነቲ ሓዳር ናቶም ሓዳር እኪሎምስ ንናትና ሓዳር ንናእሽቱ ደቆም ሓዳር ድማ እንዳሳለዩ ይኸዱ ብምህላዎም ድማ ንኽልቲኦም ስድራ ቤት ንኹሉ ወላዲ ኣብ መርዓን ደርዓን ሓዳርን ንዘብጽሐ ስድራ ቤት ድማ ኣዚና ኢና ነመስግን። ክብረት ሃበልና ስድራና ክንብል ኢና ንደሊ። ብሬን ሓወይ መቸስ እንቋዕ ጠዓየልና ባባ ደኣ እምበር ሓኪም ትኾኖ እውን መሪጽካ ኢኻ ኣምጺኻ። ብኹሉ። ኣሌመኒ። ሓኪማ ንባባ ሓኪማ። ኣሌመኒ ትብለ። ጽቡቕ ጽቡቕ ነገር እዩ። ብሓፈሻ ዕድመን ጥዕናን ሃቦም። ኣሜን ኣሜን። እዞም ክቡራት ስድራና ክንብል ንደሊ። ጽቡቕ እሞ መርዓት ቅድሚ ሕጸ ተደሪራ ሓማታን ሓሙኣን ሪኣ ከይዳ ኣላ። ውጽኢት ከመይ ጸንሓካ ኣብ ገዛ? ዋእ፣ እታ ቢተይ ደኣ ብጣዕሚ ተሓጒሳ። ምኽንያቱ ብፍላይ ከኣኒ ቀያሕ ጓል ክትፈቱ ማለት እያ። ኣንጻር ናትካ። ኣንጻር ናተይ። ናይ ብሓቂ ቀያሕ ጓል ክትፈቱ ማለት እያ። ጽቡቕ። ከም ልበይ ኮይንለይ እናበለት ብጣዕሚ እያ ተሓጒሳ። ሕጂ ወረ ሽዑስ ወረ ሽዑ ዝተመርዓና ኮይኑ ከማን ሰሚዕና ዓይሺ ሽዑሲ ከምዚ ምሻሎ ኩሉ ተወዲኡስ ወዲኣቶ ብርእሳ። ከምዚ ከይትገብር፣ ከምዚ ከይትገብራ፣ ከምዚ ዋ፣ እንተ ናባ ኣብ ትፈትዎን ትጸልኦን ነገር ትመጸካ። የዕለለታ ከም ክሳብ ክንድኡስ ኣይዕለላን እኮ። ግን ናይ ኣደ ነገር ምሻሎ ኩሉ ኣብ ርእሳ ውድእ ኣቢላስ ከምዚ ኣይትፈቱን እያ ትብለክ። መዓስ እያ ኣዕሊላታ? ከመይ ጌርክ ትፈልጥልካስ? እወ፣ ፍሉጥ እንድዩ። እዚ ህንጡይነት እዩ እዚ። ማዕረ ክንደይ ባህጊ ነይርዎም በዚ ርኢና። ግን ብሓፈሻ ክነግረኪ ኣቦይ ደሓን እዩ። ከምዚ እንታይ ዝበሃል ኣይኮነ ማለት ሓጎስ ሓጎስካ እዩ ዝብለካ። ኣደ ግን ኩሉ ግዜ ኣደ እንድያ ኣይትድገምን እያ እኮ ግን ባህጊት እያ ኩሉ ግዜ። ኣብ ገዛ ከ ኣደ እያ ባህጊት። ሕጂ ባህጊት ስለ ዝኾነት እቲ ዘሐጎሰን ነገር ንዓይ ንሳ ንሓንቲ ናይ ባህሪ ናይ ገለ ቀስ ኢልካ እንዲ ክመጽእ ኣብቲ ናብራ ኢኻ ክትፋለጥ። ካልእ ትረፍ ግን ሲ ባህጋሲ ቀያሕ መርዓት ተዘምጻለይ እዩ ነይሩ እሞ ሓደ ካብቲ ደጊያዊ ትርኢት ክላገጽ እኳ ናይ ምርምር ኣንጭዋ ኢለን ጸርፋ ሓደ ሓደ ግዜ እዘን ጸዓዱ ኣንጭዋ ትድክን ቀያሕ ከማን ቀያሕ ከማን ኣይኮነትን ዓረብ ትመስል ሒዘላ መጽእ ወዲናልና ኢላ ባህጋስ ሰሚርላ ማለት እዩ። ጽቡቕ ብኹሉ ነገር እንቋዕ መልአላ። እሱ እዩ ዘድሊ። ግርም እሞ ዳርጋ ኩሉ ተወዲኡ ኣንተ ወይ እውን ትሕፀ ነጊርኩምና ኣዕሊልኩምና ኢኹም። መርዓ ከመይ ነይሩ? ከመይ ሓሊፉልኩም? እዋ ራሄል ሓፍተይ መርዓ ብጣዕሚ ገፊሕ ነይሩ። ብክልቲኡ ወገን ማለት እዩ። ክገፍሕ ማለት እዩ። ማሲ ከምዚ ንሕና ይንቕበሎ ኢና ክብለካስ እንታይ ኣምፅኦ ክሳብ ክንድኡ ውራይ ትገብር ሲ ናብራኻ ደይኮነካ ኢኻ ትብል። ግን ከምቲ ዝበልናዮ ከዓ ባህግቲ ወለዲ ከዓ ኣለውና። እንጂ እንታይ ራሄል ይመስለኪ፣ ገፊሕ እዩ እቲ ውራይ፣ ብጣዕሚ ገፊሕ እዩ። ንሕና ኣይተቐበልናዮን ብልክዕ ማለት እዩ። ኣነ ብፍላይ ኣነ ግን ባህግቲ ወለዲ ስለ ዘለውና ካብ ናቶም ወፃኢ ኣይትገብርን ኢኻ ማለት እዩ። እታ ዕድል ዘይገበርኩ ኣነ ከዓ ዝብላ ማለት እዩ፣ ምስ ዕድል ዘይቆፅራ ማለት እዩ። ዕድል ምግባር ዕድል ከም ዘይገበርኩ እየ ዝፈልጣ። ኣብ ገዛና ሳኒ ፈለማ ድምርዖ ነይረ ብዳስ ገለ ማለት እዩ። ወግዓዊ ምስ ሓፍተይ እያ ነይራ፣ ግን ሓፍተይ ኣብ ስደት ኣብ ደገ እያ ቃል ኪዳን ኣሲራ ገለ ብኡ ተወዲኡ። ኣብዚ ኖርማል ናይ ስድራ ቤት ሌላ ተዘይኮይኑ ዝተገብረ ካልእ ነገር የለን። ፈላሚ ሰውራ ኮነ ኣለኹ ኣብቲ ገዛና ማለት እዩ። ፈለማይና እንድዩ ኢልካ ካልእ ነገር እዩ። እንጂ ንሱ ኣይንድግፎን ኢና። ብዝኾነ ኮይኑ ግን ክገፍሕ መዓት ክፅብቕ መዓት ውራይ ሓሊፉ። ኣጋጣሚ ኮይኑ ከዓ እንታይ እዩ ንዓምና ተስፌ ማለት እዩ ሓሞይ መዓት ፈተውትን ፈለጥትን እዮም ዘለዎ። ኣቦይ ከዓ ከምኡ። እንጂ ሓንቲ ኩሉ ግዜ ኣካል ዘረባኣ ዝኾነት ሲ እንታይ ደኣ ዓብሱ ዕሩኽ እዮም፣ ወላ ኣቦይስ ከምኡ ይብለልና እዩ። ወይ ካብ ዝወረስኮ ባህሪ እዩ። እንታይ ደኣ ዓብሱ ዕሩኽ እዮም፣ እንታይ ደኣ ዓብሱ ገለ እዮም። ንምንታይ ንምባል እዩ እዚ ሕጂ መዓት ፈተውትን ፈለጥትን በብወገኑ ስለ ዝነበሮ እንታይ እሞ ክነግረኪ፣ ብጣዕሚ ገፊሕ ውራይ፣ ገፊሕ ውራይ፣ ገፊሕ ውራይ። ማስ ከምዚ ምሻሉ ገፊሕ ውራይ ብሓቂ። ናይ ባህጊ መርዓ እውን ስለ ዝኾነ። እው፣ ናይ ብሓቂ ታህኖም ኣውፂኦም። ክልቲኡ ወገን እውን። ተስፌ እንታይ ኮይኑ ኢኹም ገይሩ ኣይተረዳእንን። ምክንያቱ ኣመሪዑ እዩ ቅድሚኡ። ናተይ ግን ፈለማይና መመኽነይታ ነይርዎን። ንስድራ ሕጂ ክትሪኦ ከለኻ ጓል ክትምርዖ ምዃን ሓደ ዓቢ ብሉጽ ገለ ነገር ኮይኑ እዩ ዝስምዓካ። ንስድራ ዋላ ንዓኻ እውን ከምኡ እንዲ፣ ግን ንስድራ ግን ጓልካ ክትመስለልካ ዘለዎ ባህጊ ዓቢ እዩ። ጥራይ ደይኮነ ራሄለይ፣ ከመይ መሲልኪ ናተይ ኣተዓባብያ፣ ከምቲ ዝበልኩኺ ባዕሉ በይኑ እዩ የዕቢኒ። ኣነ ብንእሽተይ ብህፃነይ ተቐቢሉ ስጋብ ኣብዛ ደረጃ እዚኣ ዝበፅሕ ሲ ኣብ መርዓ በፂሐ ክርኢ እውን ኢቭን ሳዋ ክኸይድ ከለኹ እንዳበኸየ እዩ። ኣቦስ እንድዒ፣ ፅንዓት እዩ ዘስንቕ እምበር እንድሕር ንብዓት ኣርኢካ ከመይ ኢልካ ትጓዓዝ? ኣይትተብዕን ኢኻ ንስኻ እውን። እሱ ግን ነብሱ ምግባር ኣብይዎ እንዳበኸየ እዩ ፋኒኒ። ኣብቲ መፋነዊ ቦታ እውን ኣየብፅሓኒ። ነብሱ ምግባር ኣብይዎ ተመርዔ ክንዲ ሰብ ኣኺለ፣ ክትመስሊ ክሪኦ ከለኻ። ክርኢ ከሎ ከዓኒ ብጣዕሚ ባህጊ ነይርዎ። ዳርጋ ስኑ ከይከደነ እያ እታ መርዓ ሓሊፋ። ንኹሉ ሰብ ናይ ሓጎስ ብክልተ እዛኑ እዩ ከምዚ ገይሩ ዝሽልሞም ነይሩ። ንኹሉ ሰብ ኣብዚኣ እያ ምሽላም ዘላ። እሱ ግን ብክልተ ግዜ፣ ብክልተ ወገኑ ነቲ ሰብሲ ይሽልሞ። ከምዚ ገይሩ ንዓ ሸሊሞ እዩ። ከባቢ 1000 ተኣኪቡ እዩ። መሊስና ክንሪኣ ኢና እታ ቪድዮ። ምሕሳው የለን። ብናተይ ሳይድ ብጣዕሚ እዩ እንድዒ ተሓጒሱ ስለ ዘሕለፎ፣ ዋላ ክስታይ ተገበሮስ ኣነ ብጣዕሚ ቆልዓ ሕድሪ እውን ስለ ዝኾንኪ ብዓብዩ። እሱ እውን የኽብዶ እዩ። በቲ ፈለማይ ዳስ፣ በቲ ቆልዓ ሕድሪ ክልቲኡ ነናቱ ምኽንያት ኣለዎ። መቸም ኣብዚ ደረጃ እዚ ተበፂሑ ኣሎ። እቲ ዘሐጉሰካ ነገር ንሱ እዩ። ሕፅኖት ከመይ ነይሩ? ናብ ሕፅኖት ኢና ክንመፅእ። ሕፅኖት ኣብ ህይወት እታ ዘይትድገም ዝመቀረት ግዜ እያ ትበሃል። ብኣኹም ወገን ከ ከመይ ነይራ? ኣነ ዶ ክምልሳ? ዘረባ ንወዲ እኳ ድሓን እዩ። ንጓል ግን እስር ቤት እዩ። ኣነ ሕፅኖት ብጣዕሚ ጥዑም ገለ ኢለ ኣየድንቖን እየ። ኖ፣ የውፅኣኒ ነይሩ እንዲ፣ ግን ብናተይ ግዴታ እዩ ዝወፅእ ነይሩ። ንውፃእ እባ ንዓና እባ ተባሂሉ እዩ እምበር፣ ኣብ ሕብረተሰብና ከዓ መርዓት ክትወፅእ የብላን፣ ክትሽፈን ኣለዋ ገለ መለ እየን ዝብላ። ግን ከምቲ ዝበልኩ ሓማተይ ሽኮር ስለ ዝኾነት ኣዘናጋዕያ፣ "እንታይ ኢኹም ኣብዚ ተዓፂኹም?" ኢላ መመፅያ ተብለና ነይራ። ኣነ ግን ብጣዕሚ እየ ፀሊኦ። ሕፅኖት ሓደ ንግሆ ስራሕ ይወፍር ነይረ፣ ቅድሚ መርዓ ማለት እዩ። ካብኣ ስጋብ ሰዓት ስራሕ መንግስቲ ከዓ ካብ 8 ሰዓት እያ። ክሳብ 8 ኣቲኻ ሰዓት 4 ኢኻ ትወፅእ። ካብኣ ወፂኻ ከዓ 2 ሰዓት ንገዛ ከይደ ደዕርፈላ ማለት እዩ። ካብኡ ንደሓር ከዓ ምስ ኣቦይ ክሕግዞ ኢለ ንስራሕ ወፍር ነይረ። ስጋብ እታ ስራሕ ትዕፆ ከዓ ምስኡ የምስ ነይረ ማለት እዩ። ኤጌን ንግሆ ሰንበት ጥራሕ እያ ዕረፍቲ ነይራ። ቀዳም ከዓ ፍርቂ መዓልቲ ማለት እዩ። ሕጂ ከምኡ ዓይነት ዝለመደ ሰብ ኣብ ገዛ ክዕፆ ኮፍ ክብል ብጣዕሚ እያ ንዓይ ከቢድኒ። ስራሕ ዝለመደ ብሓፈሻ። ግን ዳርጋ 2 ወርሒ ኢና ከማን ተሓፂና። ወርሒ ይኮናን፣ 2 ወርሒ ተሓፂና። ሓንቲ ወርሒ እኳ ብግዴታ እዩ እንዳወፀኹ ገለ መለ ደሓን እዩ። እታ ቀዳመይቲ ወርሒ ግን ማእሰርቲ እያ ንዓይ ነይራ። ምሬታ ከመይ ትዝክራ ግዜ ሕጽኖትኩም? እዋ፣ ኣንዳ ናይ ብሓቂ ኢንጆይ ገይረዮ። ካብ ኩሉ እንታይ መስለኪ? ኣነ ብባህረይ እንታይ ኣለኒ፣ ከምዚ፣ ደቂ ሰባት ሲ ካብቲ ናቶም ኮምፎርት ዞን ወፂኦም ሲ ኣብ ካልእ ሲ ካብቲ ዝምቻእካ ትብሎ ነገር ወፂኻ ሲ ኣብ ካልእ ሲ ከመይ ትኸውን እንዲ ኣስሚተይ ድቃስ ትፈቱ ማለት እያ። ነይርዋ እንዲ ውህሉል ድኻም ናይ ስራሕ። ኖ፣ ኖ፣ ናይ ብሓቂ ይብለክ ኣለኹ ራሄላ፣ ይብለክ ኣለኹ ተዲክኒ፣ ከመይ ተኣኻኸላት ናይ ሰዓት ሲ፣ ሰዓት ክትርከብ ከላ ኣብቲ ስራሓ ከማን ሲ፣ ከመይ እያ ትጅምሮ? ምኽንያቱ ምስቲ ስራሕ ተምስዮ ምስ ኣቦኣ ገለ ሲ፣ እሱ እዩ ድገርመካ። ግን ብዝኾነ ኮይኑ ድቃስ ፈቱ ማለት እያ። እሞ ኸዓ መርዓውቲ ሕጂ፣ እቲ ንድቃስ ዝጠዓም ግዜ። እወ። ኣብ ገዛና ኸዓ ከመይ ዓቢና መስለኪ? ከም ዝበልኩኺ ኣቦይና ኣደይ ምሽ ተጋደልቲ እዮም፣ ብፍላይ ኣቦይ። ቲፒካል ወተሃደር እዩ። ክብለኪ ንግሆ 8 ሰብ ስንተ ኮይኑ ንግሆ ይድቅስ ብለካ። ደይትስእ። ወተሃደራዊ ኣካይዳ። ወሎ 5 ሲ፣ 4 5 ትስእ ብለካ። እንታይ ክገብር ተልክያ? ትትስእ፣ መልሲ የብሉን እኮ። ትትስእ፣ ደቂስካ እንታይ ክትገብር ኢኻ ብለካ። ወተስእ እንታይ ክገብር እየ? ደቂሰ ላይ ይዕርፍ እኳ ትብሎ። ና፣ ና፣ ግደፎ እንዶ ገለ። ከምኡ እዩ። ሕጂ ንመጀመርያ ግዜ ክነግረኪ፣ ሕጽኖት ጀሚራ ክሳብ ትውድእ፣ ኣስማይት መን ይጸላእ እያ ክትብልያ፣ ሳጥናኤል ካልኣይ ትስራዕ። እቲ ሰይጣን። ቀዳማይ ኣቦይ ነይሩ። ኣቦኻ ኔ በለለይ። ብኸመይ ተልክኒ? ኖ፣ ኖ፣ ኣይኮነ፣ ናይ ብሓቂ። ብኸመይ ተልክኒ? ጓው፣ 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 ጓው። ታሱ እንታይ ገብሮ? ኣታ ደቅሶም ትብል ማማ በቲ ኮይና። ደቅሶም መርዓውቲ እዮም እዚኦም ገለ። እንታይ ገብሮ? ሎሚስ ካብ ክንዲ ሰዓት ድቃስ ተሱ እምበር ገለ። እዋይ። እንታይ ድያ ሕጂ ምስለኪ? ኣነ ባህሪ ገዛ ይፈልጥ እየ። እወ። ኣቦይ እውን ንሱ ክጫረቕ ኢሉ ይብሎ ከም ዘሎ ተረዲእካ። ሕጂ ኣነ ኣብ ባህሪ ገዛ ይፈልጥ እየ። ወላ ከምኡ እንተበለ ኣቦይ ሲ ይጫረቕ ከም ዘሎ ርዳእኒ እዩ። እታ ጸገም ግን ነስማይ እንታይ ኢልካ ተረዳእ እዩ። እንታይ ጌርና ኢና ሕጂ ዓው ኢላ ክሳብ ክንዱ ክትዘረብ ኣይትኽእልን እያ። ሕፍረት ኣሎ። እቲ መርዓት ከተማልኦ ዘለዋ ነገራት ሲ ተማልኦ ኣላ። እንዴት ከኣ ክትዛረብ ኣለዋ ከኣ። ገለስ ክትብል ኣለዋ ብዛዕባ እቲ ዝፍጸም ዘሎ ጉዳይ። ስቕ የላን። ገለስ ክትብል ኣለዋ። እንታይ እዩ ዝወደይ? እንታይ ጌርና ኢና ሕጂ ገለ ምን ጭንቕ ትብል። ኣቲ ከምዚ እኳ እዩ ገለ ገለ ብላ ምሽ። ሕጂ ሽዑ ኣነ ምስ ወጻኹ ማዘር ትመጻ፣ እቲ ከምዚ እንዲ ገይርዋ ገለ ትብል። ወንታ ሰብኣይ እዚ ከምዚ እንዲ ገይሩ፣ ደሓን እዛ ጓለይ ከምዚ እኮ ገለ ኢላ ተረድኣ። እዚ እቲ ዝነበርና እዩ። ሓደ መዓልቲ ምብላዕ ኣብያ። ሕጽኖት መጸሲ መግብስ ተሓሲማ እንታይ ኮይና እንደ ኣነ ስጋ ሕጂ ትርዳእኒ። መግብን ኣብያ። እሞ ኸዓ እንዳ መርዓውቲ ተባሂሉ ኸዓ መግቢ ኸዓ መዓት እዩ። ናፊቕና። ደርሆ ኣለካ፣ መዓት እዩ። ወረግ ሰባት ደምጹልካ ኸዓ ኣሎ፣ እዚ ላዛኛ፣ ወዲ ላዛኛ ድዩ ገለ መለ፣ ኣብ ገዝኦም ገለ መለ ተሰሪሖም ደምጹልካ። ጅሩ ኣብያ መግቢ። ሕጂ ኣደ እያ ትስከፍ ኣብዚ ከምዚ። ዋይ እዛ ጓለይ ኢላታ። እቲ ትቐረብ፣ እቲ ትቐረብ፣ ንኹሉ እንዲ ኣብያቶ። እሞ እዛ ጓለይ፣ ኣብዛ ክሽነ እሞ ንዒ ኢላታ። ከምኡ ኣይግበርን እዩ ንመርዓት ግን ደስ ዝበለኪ እስከ ስርሒ። ሙሉእ ኣስቤዛ ኣለኪ ኢላታ። እሊ ኢላ። ቅጭነይ ንእሽተይ ባንን እንጀራን ፈትፊታስ ርግኦ ኺዓ፣ እንታይ ዝበሃል፣ በርበረ ጌራስ፣ እዚኣ እዛ ኩሉ ምፍላጣ ስኢነ ጽናሕኩ መግብስ እዚኣ እያ። በቃ እዚኣ እየ ድፈቱ ኢላታ። ሕጂ ኤክስፔክቴሽን ላዕሊ ጸኒሕካ እንታይ ኮን፣ ንሕና ዶ ገለ እወ ምሻሎ እቲ ገለስ ተረኣኻስ ባኒ ፈትፊትካ ርግኦ። ንእግረ መንገድኻ እናበላዕካ ክትከይድ ትኽእል ነገር። ዋይ፣ እዚ ላሊ ይሰርሓልኪ። እዛ እንታይ ጸገም ኣለዎ ኢልካ። ዋንታ እንታይ ገበረ እዛ ቆልዓ ሰኪፋ ከይትኸውን ትብለኒ። ኦይ፣ ሰኪፋ ኣይኮነትን፣ ደሓን ምስቲ ናይ ናፍቖት ገለ መለስ ግድን እዩ ዘሎ። እንቋዕ ጥራይ ድብላዕ ረኸበት። ወላ ፈትፊትካ ድዩ ገለ መለስ፣ እንቋዕ እዛ ከብዲ ገለ እትወትላ እምበር። ኣብያ፣ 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 ኣብያ ነይራ። መግቢ። ወሕጂ ሕጽኖት ንዓይ ክጽበ መዓት ነይሩ። ንዓ ከም ዝበለትኪ እስር ቤት እዩ ነይሩ። ማእሰርቲ እዩ ነይሩ። ንዓ ማእሰርቲ እዩ ነይሩ። ኣንዳ ዓሪፈ እንዲ። ምክንያቱ ንግሆ ሰዓት 6 ወፊረሲ፣ ንግሆ 6 ወጽእ ካብ ገዛይ፣ 7 ተማሃሮ ይእቱ። ናይ ምሸት ሰዓት 6 ገዛይ ዝምለስ ነይረ። ከምዚ እዩ ነይሩ ስራሐይ። ሽዑ ዓሪፈ ተጠቂመለ ተን 2 ወርሒ በጥ ኢለ ተማሃሮ ናፊቖምኒ እዮም፣ ግን በጥ ኢለ። ጥራይ እዩ ኣብ ጸገም ገይሩ። ኣብ ካልኣይ፣ ኣብ ሳልሳይ ሓውኻ ከይደግሞ ተጠንቀቐሉ። ኖ፣ ኖ፣ ሕጂ ደኣ ምን ሽሙ እንዲ? ሕጂ እኮ ተረዲእዎ እዩ። እወ። ብዙሕ ነገራት ነርና ኢና። እሱ ንባዕሉ እውን ኣርፊዱ ክትስእ ጀሚሩ ኣሎ። ጽቡቕ። ኣብ መስመርኩም እትዮሞ? ዋይ ምስኪናይ ሰብኣይ፣ ዋይ ምስኪናይ ሰብኣይ። ጽቡቕ። እሞ ንዓኹም እውን ቁሩብ ዕረፍ ከነብለኩም፣ ተዓዘብቲ እውን ዕረፍ ከነብሎም ምእንቲ፣ ዝኸበርኩም ተኸታተልትና፣ እዚ ዕላል እዚ ዕላል ኣብነታውያን ሰብ ሓዳር ኣብ ህድሞና ነባሪት ጥራይ ዝፍነወልኩም መደብ እዩ። ሎሚ ድማ ስነ ጥበበኛ ብርሃነ ካሕሳይ ምስ በዓልቲ ቤቱ ኢና ዓዲምናዮ ዘለና። ደስ ኢልኩም ትከታተሉ ክትህልዉ ተስፋ ንገብር። ድሕሪ ዝሓፀር መሰጋገሪት ክንምለሰኩም ኢና። ምሳና ጽንሑ። ደጊምና ተመሊስናኩም ኣለና። ዝኸበርኩም ተኸታተልትና፣ መደባትና ደስ ኢልኩም ትከታተሉ ክትህልዉ ተስፋ ንገብር። ንሎሚ ከምዚ ክትርእይዎ ዝጸናሕኩም ስነ ጥበበኛ ከምኡ ድማ መምህር፣ ብዓብዩ እቲ ዝዓበየ ሞይኡ ረሲዐዮ ጸኒሐ፣ ይቕሬታ እንዳሓተትኩ፣ ወላ ንተዓዘብቲ ወላ ንብርሂን ይግባእ። እቲ ዝኸበረ ሞያ ኣብ ዓለም ገዲፈዮ ጸኒሐ፣ ኣይተሓዘለይ። ምስ በዓልቲ ቤቱ ክኢላ ሕክምና ኣስማይት ኢና ዓዲምናልኩም ዘለና። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ድሮ ናብ ሓዳር ተኣቲ። ሓዳር ምፍላይ ከመይ ነይሩ? ኣበይ ኢኹም ፈሊኹም? ከመይ ነይሩ? ኣይፈለና፣ ፌደሬሽን ኢና ነርና። ፌደሬሽን ዝበሃል በዚ ናይዚ ግዜ። ወይ ጽብቕቲ እዚኣ መግለጺት ተድልያ። ፌደሬሽን በዚ ሓላ በዚ ሎም ግዜ። ዋ፣ ተዓቕምታት ገለ ምሻ ኩሉ ኣብ ግምት እቲኻ። ድሓር ከዓ ደሓን እዩ፣ እኹል ቦታ ከዓ ኣለና ኣብ ገዛ። ኣነ በይነይ ዘለኹ ተሪፈ። ኣቦይን ኣደይን ገዲፈዮም ክወፅእ ከማን ኣይወሓጠለይን እዩ። ከም ናይ ብሓቂ ማለት እዩ። ምሽ ንዕኦም ግዳ ግደፊ። ግን ኩሉ ግዜ እንታይ እዩ፣ ሓዳርካ ክትፈሊ ዝበለፀ እዩ። ዘለካ ባይታ ርኢኻ ንዑ መሲልካ ክትከይድ ከዓ እቲ ዝበለፀ እዩ። ኣነ ከምኡ ርዳእኒ ከም ብርሃነ። ሕጂ ግድን እዩ፣ ጓል ኣንስተይቲ ብፍላይ ሲ ትደሊ እያ ናታ ጎጆ። ገለ ልዕሊ ወዲ ተባዕታይ ማለት እዩ። ማለት ሲ ገዝኡ እንድያ ትመፅእ ዘላ። ገዝኡ ስለ ዝመፀ ጥራይ ደይኮነ ግን ሓዳር ንምፍላይ ኣውራ ትጉስጉስ ከማን ጓል ኣንስተይቲ እያ። ኣጋጣሚ ኮይኑ ግን እቲ ዝነበረ ባይታ፣ እቲ ክንገብሮ ንኽእል ኩሉ ረኣኢና ሲ፣ ዋ፣ እቲ ገዛስ ንፌደሬሽን ንሓዳር ድኸውን እዩ። ኮይኑ ጸኒሑ። እኹል። እወ፣ ይኣኽለና እዩ፣ እወ። ካልእ ተቓጻጽስ የብሉን። ዝኾነ ኮይኑ ፌደሬሽን ሓዳር ኣይንብለን ንሕና፣ ግን ፌደሬሽን ስላሽ ሓዳር። እወ፣ ስላሽ ሓዳር። ጽቡቕ። ከምኡ እንተኢልና ዝሰበቐት እያ። ጽቡቕ መግለጺ። ምክንያቱ ሓዳር ናይ ኣቦይን ናይ ኣደይን ሓዳር ናህና ኢድን ጓንትን ኮይኑ ይኸይድ። እሶም ካባና እንታይ ረብሑ ተልክኒ፣ ለውሃት ጓለይ ተወሊዳ፣ ንዕኦም 10 ዓመት ወሲኾም ኣብ ዕድሚኦም። ጽምዋ ዝነበረ ገዛና፣ ኣነ ገዛና ከምኡ ኣይፈልጦን እየ። ሰለስተ ኣሕዋት ኢና ነርና፣ ውሑዳት ኢና ብቁፅሪ፣ ግን ሰለስተ ክንዲ ሽሕ ኢና ነርና። እቲ ገዛ ብጣዕሚ ሆሆ ዝነበሮ እዩ። ኣስሚት ንባዕሉ ካብ ከምኡ ዓይነት ፋሚሊ እያ መፅያ። ገዛና ዳርጋ ባዲ ንበል እዩ፣ እቲ ጽምዋ ማለት እዩ። ሽዑ ስማይት መፅያ፣ ለውሃት ጓለይ ተወሊዳ፣ ሕብራዊ ኮይኑ ሽዑ እቲ ገዛ ዋጭ ዋጭ ኮይኑ በቲ ገለ። ምክንያቱ ኣባ ሓጎ ምፅእ ኢሉ ኣብ ዓራት ኣብዚ ሳሎን ከም ኢሉ ግንቡ ክብል ከሎ ትሰራሰር ቆልዓ በዚ መፅያ ርእሱ ትረግፆ በዚ ሕልኽልኽ ትብሎ ገለ ዋታ ገለ። ጣዕሚ ኣለዎ። እው ንዖም ከዓ ዕድመ ይውስኸሎም እዩ። 10 ዓመት ወሲኾም። ዓባያ እንተኾነት፣ ማማ እንተኾነት፣ ታቢተይ፣ ሓዘልኩ ዶ፣ ገለ ዶ፣ ገለ ዶ፣ ገለ ዶ፣ ገለ፣ ገለ። እዚ ደይተብልዕዋ ዝቆልዓ ኢልካ ገለ መለ ገለ። እንታይ ሽዑ ገለ ዓይነት ነገር እዩ ዝፍጠር። ብጣዕሚ ክፅበ መዓት እዩ። ነዚ እሞ እንታይ ኮይኑ ኢልካ ኢኻ ገዛ ክትካረ ክትፈሊ ሓዳርካ? ንዓይ ኣይተረኣየንን። ንኣሕዋተይ እውን ኣይተረኣዮምን። ብዓብሻ እውን ንኣስሚት ብዓብዩ ንዓኣ እውን ኣይተረኣያን። ይኣኽለና እዩ እዚ ቦታ። ከም ዝበለትካ ከዓኒ ኢድን ጓንትን ኮንካ ኢኻ ትኸዶ። ከም መሓዙት ከም ገለ ኢኻ ኣለ መለ ትበሃሎ። ሕጂ ንእሽተይ ኩነይ ኣቢልና ነታ ፌደሬሽን ሲ ቁሩብ ንእሽተይ ኣብኣ እኮ እያ። ማለት ሲ ኣብዚኣ ድሕር ኣቦይና ኣዴና ኣለዉ፣ ካብዛ ናትኪ ዘለኽያ ናብዚኣ መፂልካ ኸ ማዕፆ ከፊትካ ኣብዚኻ ገዛ እንድሕር ነርካ ናብታ ሰርቪስ ትኣቱ። እዚ ተቐራራቢ እዩ። ክልተ ፍሪጅ ኣለዋና ኣብትን ናፍትን። ኣስቤዛ ሼር ንገብር ንቀየር ኢና። ኣነ እታ ዝዓበኹላ ሽቓቕ እየ ዝፈቱ ክሕፀበላ ዋላ ገለ መለ። ኣብታ ናይ ሓዳሽ ሽቓቕ እየ ይጥቀመላኒ። ከምዚታት እዩ። ቲቪ ብሓፂሩ ወሲድና። ፈሊኻ ኣይኮነን። መደቀሲ ጥራይ ተፈልዩ። መደቀሲ ጥራይ ተፈልዩ እምበር ስቲል ዋላ እቲ መጋግባና ሓደ፣ ኣነ ባባ ዝበልዖ ምግቢ እየ ዝፈቱ፣ ምኽንያቱ ጥዕናዊ ስለ ዝኾነ ኣሕምልቲ እየ ዝፈቱ ኣነ። ናተይ እናቱን ሓደ እዩ ምግቡ። ናይ ብርሃነን ናይ ታቢትን ከዓ ሓደ ምግቦም ማለት እዩ። ሕጂስ ኣይተፈላለን። ትብለፁ ኢኹም ዘለኹም። ወለከ። መስርሕ እዚ ትብለፁ በቲ ማሚቕካ ቆልዑትካ እንዳተሓብሓቡልካ ኣብ ምዉቕ ገዛ በቲ እውን እቲ ናብራ ከዓ ምስ ስድራ ብኩሉ ማሙቕ እዩ ብሓፈሻ። ክስካዕ መወዳእታ እዞም ስድራና ክሳዕ ዘለዉ እስኪ ፍቕርን ስኒትን ከዓ ይፍጠረልኩም ክንብል ኢና ንደሊ። ፅቡቕ፣ ሓዳር ውላድ መፂኡ። ክንደይ ቆልዑ ኢና ኣፍሪና? ክልተ ቆልዑ ኣለዋና። በኹሪ ለውሃት እያ፣ ንእሽተይ ከዓ ጽዮን ትበሃል። ትርጉመን እንታይ እዩ ሽመን? ፍልይ ዝበለ ይመስል። እዋ፣ ኣነ እየ ውፅኤለን ንክልቲኤን። ምኽንያቱ ኖርማል ሽም ኣይፈቱን እየ ኣነ። ባይብል ርኢኻዮ ኢልካ ምውፃእ ሽም ገለ ኣይፈቱን እየ። ትግርኛ ሽም እየ ዝፈቱ። ማለተይስ ኩሉ ሰብ ክርድኦ ዘለዎ ሽም። እቲ ቆልዓ ዝወፆ ዘሎ ሽም ከዓ መዋእሉ እዩ፣ ስጋብ ዝመውት እዩ በኣ ዝፅዋዕ። ንምንታይ ጥዑም ሽም ደይትህቦ? ሽም መርሕ ከማን። ናይ ብሓቂ። ሕጂ ለውሃት ማለት ትግርኛ እዩ፣ ለዋህ ማለት እዩ። እታ በኹሪ ጓለይ ለውሃት ኢለያ። እታ ካልኣይቲ ጓለይ ግን ኣደይ ማርያም መዓልቲ እየ ሓሪሰያ። ብኸምኡ ከዓ ጽዮን ኢለያ። ኤጌን ናይ ፕሬግናንሲ ቴስት ክገብር ኢለ ምስ ከድኩ ዶክተር በረኸት ከመስግኖ ደሊ፣ ብጣዕሚ ንፉዕ ሓኪም እዩ። ሽዓስ ናይ ኣደይ ማርያም ኮይና ኢልና ቡን ሰቲና ገለ መለ። ሽዑ ቼክ ክገብር ንሕክምና ምስ ከድኩ ጥንስቲ ኢኺ ዘለኺ ኢሉኒ። ኤጌን ኣብ ኣደይ ማርያም መዓልቲ ከዓ ሓሪሰያ። ብኸምኣ ከዓ እዚኣስ ትእምርቲ ኣለዋ። እሞ ከዓ ጓል ተኾይና ንዋይኖት ኣደይ ማርያም ደይብላ እባ ጽዮን ደይብላ ኢለ ሽዑ ጽዮን ኢለ። ጥዑም ሽም እዩ። ዓንተወይ ኣብዚ፣ ይቕሬታ ማለትሲ፣ ደስ ትብለካ ሕቶ ድያ ኣይኮነትን ርግፀኛ ኣይኮንኩን፣ ግን ኣብዚ ሽም ርእየሲ ሕጂ እንታይ ትኸውን ትርጉማ ጥራይ ኢለ ነይረ። ግን እተን ኣብኣ ዘንበብክወንስ እንታይ ምዃነን ክትነግርና ደስ ምበለና። ጸገም የብሉን። ዘጣዕሰካ ታቱ ኣሎ፣ ዘየጣዕሰካ ስታይ ኣሎ። እዚ ግን ብሬታ ኤንድ ለውሃት እየን ድብላ። በታ በኹሪ ጓለይን በቲ ዝፈትዎ በዓል ቤተይ። ኦ፣ ጽቡቕ። እዚኣ ዋላ ንመዋእል። ዋላ ኣብ ልቢ፣ ዋላ ኣብ ቆርበት፣ ኣብ ኩሉ ውቁጣት እዮም ኩሉ ግዜ። ቦታ ነዳልወላ ኣለና ንጽዮን ከዓ በዚታት። ጽዮን ከዓ ኣብዚ ላዕሊ ክትመጽእ እያ። ኣለዉ ከዓ በዚ ኣይተጽብብዎ። ዝውሰኹ ከዓ ኣለዉ በዚ ግድነት። ስጋዕ ኣብዚ ክመጽእ እዩ። ጽቡቕ። ዓንተወይ ምናልባት፣ ዓንተወይ ደጊመ ይቕሬታ ክብለኪ ስለ ዘንበብኩ ገለ ነገር ስለ ጽሑፍ ዝረኣኹ እየ። ናብ ዕላል ኣብነታውያን ሰብ ሓዳር ኢና መጺና ዘለና ዝኸበርኩም ተኸታተልትና። ድሮ ክልተ ቆልዑ መጺአን ኣለዋ። እቲ ሓዳር እውን እንዳጠጥሐ እንዳለምለመ ይኸይድ ዘሎ። ኣብ መንጎ ግን ሰብ ምዃንካ ከይተርፍ እምኒ ንእምኒ እውን ነንሕድሕዱ ይጋጮ እዩ እሞ ኣብ ሓዳር ከዓ ዘሎ እዩ። ኣይንኽሕዶን ኢና እዚ ነገር እዚ። ዓበይቲ ይኹን ንኣሽቱ ግርጭታት ኣብ ዝህልውኹም ግዜ ብኸመይ ትፈትሕዎ? ከምቲ ዝበልኩኺ ራሄለይ፣ ኣነን ንሱን ኣነን ብርሃነን ማለት እዩ ኣብ በይንና ኣይኮንናን ዘለና። ከምቲ መጀመርታ ዝበልናዮ እውን እቲ መርዓ ተዳሊኻሉ ኣይኮንካን። ናይ ክልቴና ህርፍርፎት እዩ ኣብ መርዓ ኣብፂሒና። እቲ ኣብ መርዓ ኣቲኻ ኣብ ሓዳር ኣቲኻ ትገብሮ ነገር፣ ብዙሕ ነገር ክውሕደና ነይሩ ኸውን እቲ ቀደም ማለት እዩ። እቲ መጀመርታ ሓዳር ክንገብር ከለና እቲ ሽዑ ወለዲ ምሳና ስለ ነበሩ፣ እቶም ወለዲ ኸዓ ኣብ ሓዳሮም ብጣዕሚ ጽቡቕ ሓዳር ስለ ዝነበሮም፣ ከምዚ ጸግዒ ናይቲ ናይቲ ከይኮኑ ንኽልቴኻ እንዳገሰጹ፣ ጌጋ ከምቲ ዝበልክዮ መፈጣት በሊና እንዲ እንዳኣረሙ ኣብዚ ደረጃ እዚ ኣብጺሖምና። ብድሕሪኡ ግን ብፍላይ ቆልዓ ምስ መጸ፣ ሓቂ ዘረባ ዘኽፍእ ግጭት የብልናን። ከምቲ ዝበልክዮ ግን ንዝኾነ ነገር የብለካ። ግደፍ ድብል ወላዲ እንድሕር ሃሊካ ኣብቲ ዝለዓለ ባእሲ ትበጽሕ ኢኻ። ብዓቢኡ ውላድ ተመጺኡ ኸኣ እቲ ውላድ ንኽልቴኻ ሓቋፊ እዩ። ነቲ ውላድካ ርኢኻ ዋላ ናትካ ጌጋ ይኹን ወይ ናቱ ጌጋ ይኹን ነብስኻ ቀጺዕካ ኢኻ ትሓልፎ። ዘኽፍእ እንተኾይኑ ኸኣ ናይ በይንኻ ግዜ ፈሊኻ እቲ ጸገም ኣብ መንጎ ሓዳርካ ዘሎ ነገር ትረዳዳእ፣ ጸገም ዘሎ ትፈትሖ። ይህን ምሂን ትበሃል ማለት። ይህን ትበሃሃል ማለት እዩ። ብዓብዩ ግን ኣምላኽ ስለ ዝፈትወና ንኽልቴና ዘኽፍእ ባእሲ የብልና። ኣምላኽ ይመስገን። ግርም። ከምኡ ክሳዕ መወዳእታ የንብርኩም እስኪ። ኣሜን። ጽቡቕ፣ ማለትሲ ከምቲ ንእስነት ኣይኮነትን። ለባም በዓልቲ ቤት እያ ዘላትካ፣ ዕድለኛ ኢኻ ብሬት ሓወይ። Thank you። ኣነ thank you። እሳ እውን ሓቃ እያ ይበሃል እዩ። እስኪ ንበዓልቲ ቤትካ ብሓንቲ ቃል ግለጻ እንተኢልናካ እንታይ ትገልጻ? ብሓንቲ ቃል? ዋ፣ ንገርኒ፣ ምርኩሰይ ክብላ ምደለኹ ግን ምርኩሰይ። ግርም። ዝበለጸ። ኣስሚት ንበዓል ቤትኪ እስኪ ብሓንቲ ቃል ግለጽዮ። ኣነ ደኣ ሰብኣየይ ጥራሕ ዘይኮነስ፣ በዓል ቤተይ ጥራሕ ዘይኮነስ፣ እንኮላይ ኣቦይ ክብሎ ምደለኹ። ከመይ መስለኪ ራሄለይ፣ ዘረባ ደኣ ከይንውሓልኪ እምበር፣ በዓል ቤትካ እቲ ኣብ ገዛ ኣማሊኣ ትጸንሖ ሰበይቲ ገለመለ ገለ ኣሎ። ካብኡ ወጻኢ ኸኣ ደቃ ትኣሊ፣ ንዕኡ ምሳሕ ትቕርበሉ ገለመለ። እሱ ኣይኮነን ናቱ ርእሲ። ናቱ ርእሲ እንታይ እዩ? መግቢ ተቐሪብና ንባዕሉ ንዓይ ከየኾለሰ ንባዕሉ ይበልዕኒ። ቅድም ብኣይ እዩ ዝጅምር፣ ሽዑ ንደቁ። ኣነ ይበልዕኒ ተይለ እታ መግቢ ኣልዕል እያ። ከምዚ ኣቦኻን ኣዴኻን ብላዕ እባ ስተ እባ ተኸደን እባ ቁሪ እዩ ዝብሉኻ፣ ንዓይ ከምኡ እዩ ደኣለይኒ። እዚ ፍጹም ካብ ሓቂ ዝረሓቐ ኣይኮነን። ብጣዕሚ እዩ። ንዓይስ ከም ሰበይቱ ጥራሕ ዘይኮነ ከም ጓሉ ዶ ክብለኪ፣ ከም ጓሉ እዩ ደኣለይኒ። ክዳን ኣርቂቕኪ ከምዚ ግበረ፣ ከምዚ ግበረ ኣይትብሊ። ሓልዮት። ሓልዮት ኣለዎ ኣብ ልዕለይ። ብድሕሪኡ ኸኣ እቲ ናይ ሰብኣይን ሰበይትን ማለት እዩ። ስለዚስ ፍቕሪ ጥራሕ ዘይኮነ እንኮላይ ኣቦ እዩ ንዓይ። ጽቡቕ። ኣቦ። ከምታ ናይ ባባኻ ዘይንደ ኮይና ደስ። ወደይ ክትብል ክትጅምር እያ፣ ጓለይ ክትብል ክትጅምር ኢኻ። ናይ ብሓቂ ግን ጣዕምኻ ኣለዎ ሓቂ ዘረባ። ማለትሲ ባህታ እውን ፈጥረልካ እዩ፣ ኣብፂሐካ። ኣጆኻ ደረጃ ከመይ ኢለ ይፅዋዓካ? እዚኣ ናይ ሰበይትኻ ሓንቲ ቃል ናይ በዓልቲ ቤትካ ጥራይ እያ እዚኣ ብሬን ሓወይ። ጽቡቕ። ምናልባት ገለ ሕቶታት እየን ዝተርፋና። ኣቐድም ኣቢለ ክሓተኪ ሓሲበያ ነይረ እሞ ናብ ካልእ ሕቶታት ስለ ዘድሃብና ግን ግድፍ ኣቢለያ። ስነ ጥበበኛ ምዃኑ በዓል ቤትኪ ኣብ ስድራ ቤትኪ እንታይ ዓይነት ርድኢት ፈጢሩ? መጀመርታ ክትነግርዮም ከለኺ ወይ ከተርእዮም ከለኺ? ኣብ ስድራ ቤተይ ወላ ሓንቲ። ምኽንያቱ ባባ ማለት ካብ ምሳይ ምስኡ እዩ ዓርኩ። ክልቲኦም ብሓንሳብ እዮም ዝላዘቡ፣ ክልቲኦም ኣብ ብሓንሳብ ኣብ ሓንቲ ጣውላ ይሰትዩ። ዳርጋ ኣዕሩኽ እዮም ምስ ኣቦይ ማለት እዩ። ዝኾነ ነገር ጸገም ርእዩሉ ካብ ንዓይ ዝዛረብ ንዑ እዩ ዝዛረብ። እቲ ናትና ሲ ከምዚ ርሕቕ ዝበለ ነገር ኣይኮነን። ብናይ ኣቦይ ወላ ሓንቲ ጸገም የብሉን። ንስኺ ዝፈተኽዮ ኣነ ፈትዎ እየ። ጥራሕ ሕማቕ ነገር ክኸውን የብሉን ድብል ኣቦ እዩ ደለኒ። ብናተይ እንድሕር ኮይኑ ኸኣ ኣብ መንገዲ ክልቴና ንኸይድ እሞ ገሊኡ ሰብ መምህር ኢሉ ሰላም ይብሎ፣ ገሊኡ ሰብ ከኣ ተዋሳኢ ተዋሳኢ ገለ ኢሎም ሰላም ይብልዎ፣ ገሊኤን ምሳኻ ክንሰኣል ይብልዎ፣ ገለ መለ ገለ። ኣነ ግን እታ መምህር ኢሎም ሰላም ክብልዎ ከሎ ብጣዕሚ እያ ደስ ትብለኒ። የኽብረሉ እንድየ እቲ ናቱ ሞያ እውን፣ ግን እታ ብመምህርና ኢሎም ትጽውዖ መምህር፣ መምህር ክበሃል ከሎ ብዝያዳ ንዓይ ደስ ትብለኒ። እቲ ካልእ ሞይኡ ብስነ ጥበባዊ ዝሰርሖ ዘሎ ስራሕ ከኣ ሰብ ኣብ ናቱ ፍቕሪ ወይ ኣብ ናቱ ዝንባለ ክትኣትዎ የብልካን። እሱ ፈትይዎ እንድዩ ዝሰርሓሉ ዘሎ። እሱ ካብ ተቐበሎ ዋይ ኖት ኣነ ዘይቅበሎ። ግን ብዝያዳ እታ መምህር ክበሃል ከሎ ንዓይ ሓበን እያ ትስምዓኒ። ጽቡቕ። መቸስ ወላ ኣብ ንእስነት፣ ሕጂ እቲ ዕድመ እውን ምስቲ ተመክሮ ናይ ናብራ፣ ናይ ሓዳር ንእሽተይ ኣይንብላን ኢና ነስማይት፣ ግን ኣነ ናይ ብሓቂ እቲ ዕላላ እውን ስለ ዝመሰጠኒ እየ ብርሃን ሓወይ ዝነግረካ ዘለኹ። ሓዳር ንዓኺ እንታይ እዩ ኣስሚተይ? ሓዳር ደኣ ጥዑም። እንታይ እዩ ትርጉሙ ንዓኺ ሓዳር ምግባር? ሓዳር ደኣ ርእስኻ ምኽኣል፣ ሓላፍነት ምስካም፣ ከምቲ ንዓኻ ወለድኻ ሓላፍነት ተሰኪሞም ተማሂርካ ኣብ ዝለዓለ ደረጃ በጺሕካ፣ ቀይሕን ጻዕዳን እንዳማረጽካ በሊዕካ ኣብዚ ደረጃ ምብጽሖም፣ ንስኻ ኸኣ ከምኦም ኮንካ ሓላፍነት ተሰኪምካ ወሊድካ፣ እቲ ትወልዶ ንወለዱ ኮይኑ ንሃገሩ ኮይኑ ዓቢ ሽም ክህልዎ። ኣነ ብጣዕሚ እዩ ናብ ከምኡ ድሌተይ። ካብ ኩሉ ትወልዶ ውላድ ከኣ ፍርሃት እግዚኣብሄር ዘለዎ ጌርካ ድሕሪ ኣዕቢኻዮ ጽባሕ ንግሆ ንዓኻ መሐበኒኻ እዩ። ስለዚ ንዓይ ሓዳር ብፍላይ ክልቴኻ ብጣዕሚ ጽቡቕ ምዉቕ ፍቕሪ እንድሕር ሃልዩካ ሓዳር ጥዑም እዩ። ብዓቢኡ ከኣ እቶም ስድራኻ እንድሕር ንሓዳር ጽቡቕ ክትገብር ዝደፋፍኡ ጥዑማት ስድራ ተኾይኖም ከኣ እንድዒ ኣነስ ካብ ገዛይ ናብ ገዛይ ከይደ ዶ ክብለኪ ኣብ ገዛይ ዝቕመጦ ነበርኩ ገዛስ ናብ ካልኣይ ገዛይ ከይደ። ስለዚስ ሓዳር ብፍሉይ ንዓይ ከምዚ ክስታይ ገይሩ ኣይተራእየንን። ብጣዕሚ ጥዑም እዩ ንዓይ ሓዳር። ጽቡቕ። ንሕና እውን ሓዳርኩም የሰስኖ። ኣሜን። ኢና ንብል። ነናሻዕ ከምኡ እንዳበልና ኢና። ውሑዳት ዝኾና ቅጽበታውያን ሕቶታት ኣለዋኒ። ማዕረ ክንደይ ትፋለጡ ኣይኮናን ክንፍትሽ ደሊና። ግን እታ በዓልቲ ቤት ትኹን እቲ በዓል ቤት ክፈልጦ ኣለዎ ኢልና ንሓስቦ ኣዛነይቲ ሕቶታት እየን። ትፈልጥዎ ዶ ኾን ትኾኑ፣ ተስተብህልሉ ዶ ኾን ትኾኑ ንምባል ኢና ኣምጺናየን እሞ ብመን ኮን ክጅምር? ብብርሃነ ጅምር። ብርሂን ሓወይ፣ ናባኻ እየ። ዕለተ ልደት ናይ ኣስማይት መዓስ እዩ? ዕለት 10 ወርሒ 5 ዕለታ ዝተወለደትሉ እንድሕር ኮይኑ ኸዓ ዕለት 10 ወርሒ 5 96። ኦ፣ ተኽብረላ ኢኻ ማለት እዩ። እዋ፣ ግድን ትፈቱ ዓመት ምኽባር። ኣኽቢርካላ ትፈልጥ ዶ? ሕጂ ብዚኣ ከነናስሓካ ኢና። እዋ፣ ንሱ ደሓን ባዕላ ክትገልጾ እንድያ፣ በዚ ገዲፈ በዚ እምበርካ። ጽቡቕ፣ እሱ ኢና ንደሊ ንሕና እውን። ተመሳሳሊ ሕቶ ኣስሚተይ፣ ናይ ብሬታ ዕለተ ልደት መዓስ እዩ? ብርሃነ 1993 ወርሒ 6 ዕለት 13 ተወሊዱ። ጽቡቕ። ቁጽሪ ጫምኡ ክንደይ እዩ? 41። 41 እዩ ቁጽሪ ጫምኡ። 40 ግን ከከም ክስታይ ሓቂ ዘረባ፣ ደሓን ክሕግዛ። 42፣ 43። ይፈላለ እዩ። ተሰደዱ መን ይፈልጥ 41 ጫማ? እውን፣ 41 እውን ይኽደን እዩ። ኣብ ገለገለ ጫምኡ 41 ኣሎ። ግን በብቲ ዝመጽእ ናይቲ ዝተፈላለየ ክስታይ ከዓ ይፈላለ እዩ እቲ ሳይዙ። ሕጂ 42 እውን ይኽደን እዩ። 43 ግን ኣይፈለጥኩዋን ጸኒሐ። ሓቂ ክዛረብ ኣይረኣኹዋን። ኣየስተብሃልክን። ጽቡቕ። ክንደይ ቁጽሪ ጫማ ኣስማይት ብሬታ? 36። ወይ ናይ ኢድ ቁጽሪ፣ እዚ ኣብ ኢድ ኢኻ ትረኽቦ እምበር ብናብ እግሪ እንታይ ክገብሮ እሞ 36? ትረክብ ዶ ጫማ ብዙሕ? ዋ፣ ጣዕዋ። ኣዚዝካ እዩ። ፍሉጥ እዩ። ሽም ክርስትና መን እዩ? ለተ ሃይማኖት፣ ኖ፣ ኖ። መን እዮም ጽንሒ? ወለተ ማርያም? ወለተ ማርያም፣ እወ። ወለተ ማርያም። እወ። ሽም ክርስትንኡ መን እዩ ንብሬ? ብርሃነ መስቀል። ንኽቕጽል ከማን ኣይተተባብዑን እዮም ዘለኹም ትመልሱ። ዝፈትዎ ሕብሪ እንታይ እዩ ስሚተይ? ብርሃነ ዝፈትዎ ሕብሪ? ብርሃነ ዝፈትዎ ሕብሪ ብራውን ይፈቱ እዩ። ደሚቕ ሕብሪ ይፈቱን እዩ። ንኣብነት ከምዚ ብሉ ብላክ ይፈቱ እዩ። ብራውን ይፈቱ እዩ። ረባሺ ሕብሪ ብሓጺሩ ኣይፈቱን። ዘይኮነ ሕብርታት። ከምኡ እዩ ዝፈቱ። ጽቡቕ። ኣስማይ እንታይ ሕብሪ ትፈቱ ብርሃን? ደም በጊዕ። እንታይ ደም በጊዑ? እንታይ እሞ ክብል እየ፣ ካልእ ሽም የብሉን ደም በጊዕ ዝበሃል። እወ፣ ጥልም ዝበለ ቀይሕ። ሕራይ፣ ጽልም። ብትኽክል። ከምኡ ኢና ንጽውዖ። ምናልባት ከደናግረካ ተፈተንኩ ኢለ እየ እሞ። ብርሃነ ዝፈትዋ መዓልቲ የነይቲ እያ ስሚተይ? ሶኒ ይፈትዋኒ። ምኽንያቱ ዕሪፈ ቀኒ። ኩልና። ኣብቲ ዊኬንድ እዩ ዝፈቱ ብርሃን። ማለት ንኽዕርፍ ኣብ ገዝኡ ጽቡቕ እኹል ገዛ ኣብ ሰዓታት ንኽረክብ ማለት እየ። ካልእ ኣይኮንኩን። ኣብቲ ቀዳም፣ ዓርቢ፣ ሰንበት እውን ይፈትዋ እየ። ሰንበት ተዛንዩ እዩ ዘሕልፍ። ስለዚ ብሰንበት ንውሰዳ። ሰንበት ንውሰዳ። ምስ ስድርኡ፣ ምስ ደቁ፣ ምስ ኩሉ ስለ ዝእከብ እውን። ኣስማይ እንታይ ነይቲ መዓልቲ እያ ትፈቱ ብሬታ? ኣብ ዝኾነት መዓልቲ ትውዓል ባሕቲ ጥራይ ትኹን። ዕለት 1 ብግእዝ ጥራይ ትኹን። ወዲክ ኣለኺ። ኣብ ዝኾነት መዓልቲ ትኹን ባሕቲ ተኾይና። በቃ። ሓቃ፣ ወርሒ ሙሉእ ብኸመይ? ናስቤዝኡን ብጣዕሚ እያ ትፈትዎ ኣስሚተይ። እሞ ኸዓ በንጻሩ ኣነ ኸዓ ደይፈቱ። እቲ ቡን? እው፣ ሕጂ፣ እው። እቲ ወግዒ እምበር፣ እቲ ምሻል። ሴርሞን፣ እቲ ኣገባብ። ሰብኣይ ደኣ ደይ ብኣይ ዝሰሓብ ነይሩ ደኣ። ጸገም ረኸብኪ በየን ደኣ ክትስሕብዮ ኢኺ? ኣይ፣ ኣለዎ መስሓቢ። ግርም። እሳ ምፍላጥኩም ጽቡቕ ነገር እዩ። ቡን ገለመለ ከምዞም ካልኦት ሰብኡት ኣይኮነን። ቡን ኣይፈቱን እዩ። ሓንቲ ለሚንካ ተስትዮ። ስለዚ ኣነ ቡን ብጣዕሚ እየ ዝፈቱ። ዋላ ደኺመ ሃሉ ቡን ከይሰተኹ ይውዕል እዩ። ንዕኡ ግን ብምንታይ እየ ዝሕዞ? ጽቡቕ መግቢ ይሰርሓሉ። ንኣብነት እዚ ናይ ጻዕዱ መግቢ ብጣዕሚ እየ ዝፈቱ። ጥዕምቲ ፓስታ። ፓስታ፣ ላዛኛ፣ ፒሳ፣ ዋላ ፋይናንሻል እምበር ዋላ ቀጻሊ ክትሰርሓሉ ይደሊ። ብኡስ ምዃኑ ሕጂ ንዓ ክትረፍ ተልካዮ ኮፍ። ይተርፍ። በቃ። ደሓን ብብልዕን መስተን ጥራይ ኮፍ በሉልካ እምበር ትገብረሎም ጸገም ዝበሃል የብሉን። ግርም፣ ኣዝዩ ጥዑም ምዉቕ ዝኾነ መዓልቲ ኢኹም ኣውዒልኩምና። ደስ ዝብል ናይ ዕላል ግዜ እዩ ነይርና። ቅድሚ ምዝዛምና ሓንቲ ሕቶ እያ ክትተርፈኒ፣ ንሳ ድማ፣ ኣብዚ ምዉቕ ሓዳርኩም ኣብነታውያን ሰብ ሓዳር ኢልና ኢና ሎማዓንቲ ዓዲምና ዘለና እሞ፣ መንእሰያት ከም ምዃንኩም መጠን፣ ጥዑቕ ስራሕ ዘለኩም ሰብ ሓዳር ከም ምዃንኩም እውን መጠን ብዓቢኡ፣ እስኪ ነዞም ብድሕሬኹም ናብራ ሓዳር ዝገብሩ መሳትኹም ይኹኑ፣ ምንኣስኩም መንእሰያት ኣብ ሓዳር ክጽበይዎ ዘለዎም ነገራት፣ ምናልባት ጽቡቕ ይኹን ሕማቕ ክገብርዎን ከጉድልዎን ዘለዎም ነገራት፣ መቸስ ብሓፈሻ ኣብ ሓዳር ክገብርዎ ዘለዎም ተመክሮ ከተካፍልዎም ደስ ምበለና ነይሩ። ኣብ ኩሉ ግዜ እንታይ እዩ፣ ንሕና ሕጂ ማስ ክብረት ይሃብኩም ኣብነታውያን ትብሉና ዘለኹም ካልኦት ኣለዉ። ንሕና ገና 8 ዓመት፣ 7 ዓመት ኢና ጌርና ዘለና ብሓባር። ግን ኣንኮራ መዓት ጽበየና ኣሎ። እዚ ሞር እቶም ዝያዳ 30፣ 40፣ 50 ዓመት ኣብ ሓዳር ዝተጓዓዙ ሰባት ተዝምልስዎ ደስ ምበልና። ግን ከም ዝበልክዮ ከዓኒ ነቶም መንእሰያት ክንዳና ዝኾኑን ምንኣስናን መጀመርያ ኩሉ ግዜ ሓዳር ቤት ትምህርቲ እዩ። ንዓይ ብርድኢተይ ማለት እዩ። ሓዳር ቤት ትምህርቲ እዩ። መምሃራን፣ ሰብኣይን ሰበይትን መምሃራን ኢኻ። እቲ ኣክቲቪቲ ትገብሮ ናይ ህይወትካ ኸዓ፣ እቲ ማሕበራዊ ህይወትካ ዝበሃል ኩሉ ሓፈሻዊ ትሓልፎ ህይወትካ ኸዓ፣ እሶም ከዓ ተምሃሮኻ እዮም። ልክዕ ጽቡቕ ኣካይዳ ትኸይድ ድሕር ኮንካ፣ ገሊኡ ፋይናንሻሊ ንፉዕ ስድራ ቤት ትረክብ፣ ገሊኡ ኣብ ማሕበራዊ ህይወቱ ንፉዕ ስድራ ቤት ትረክብ። ሕጂ እሶም እንድሕር ኮይኖም እቶም ተምሃሮ በቲ ናትካ ኣካይዳ እዮም ዝውስኑ። እቶም ትወልዶም ውላድ ከዓኒ ተወሰኽቲ መማህራን እዮም ዝኾኑ ናብቲ ቤት ትምህርቲ፣ ኣብቲ ኣካል ህይወትካ። ስለዚ እታ ዘለኻያ ሓዳር ቤት ትምህርቲ እንድሕር ኮይና፣ እስኻ እንድሕር መምሃራን ኮንካ፣ መምሃራን ማለት ከዓኒ ኣማእዘንቲ ናይ ሓንቲ ቤት ትምህርቲ ክሳብ ዝኾኑ፣ ንስኻ ነቲ ሓዳር ተማእዝኑ ክሳብ ዝኾንካ፣ ስለዚ እቶም ኣብ ሕጂ ብሓዳር ዝኣትዉ ዘለዉ ንበሎም፣ ወላ ገለ ንበሎም ሲ፣ ብዝተኻእሎም መጠን ሲ፣ ውህደት ዘለዎም፣ ስኒት ዘለዎም። ካብ ኩሉ ኸኣ እንታይ እዩ? ኩሉ ግዜ ኣነ ኣብኡ ከለኹ እግረ መንገደይ መልእኽቲ ከሕልፋ፣ ብዛዕባ እምነት ብዙሕ ሰብ ዝዛረብ እዩ። እምነት ሲ እንታይ እያ? ብዛዕባ እምነት ክካትዓካ ክጸኒሑስ፣ ግን እምነት እንታይ እያ ትርጉማ ዘይፈልጡ ሰባት ብዙሓት ኣለና። ወይ እንታይ ኢልካ ትገልጻ? ብዙሓት ሰባት ኣለና ዘይንፈልጣ። እምነት ኣነ ነስማይት ኣምነ እየ፣ ኣስማይት ንዓይ ትኣምነኒ። ኣብ ትሕቲ ፈጣሪ ማለት እዩ። ይኣምና እየ ክብለኪ ከለኹ፣ ኣስማይት ካባይ ወጻኢ ትገብሮ ምንቅስቓሳት ኣነ ምትሃት ኮይነ ደድሕሪኣ ክስልያ ኣይክእልን እየ፣ ወይ ዓይኒ ፈጣሪ ሃልዩኒ ክጥምት ኣይክእልን እየ። ኣብ ትሕቲ ፈጣሪ ግን ፍቕርና ሓልወልና ኢልካ ትጓዓዞ ጉዕዞ እዚ እዩ እምነት። ኣነ ንበዓልቲ ቤተይ የኽብራን ይኣምናን እየ እሞ፣ ኣምላኽ ኣቦይ ኣብ ጉዕዞና ኣይትፈለየና ትብላ፣ እዚኣ እታ እምነት ወዲኣ ኣላ። ሕጂ ምትእማን ክህሉ ኣለዎ ክንብል ከለና እንታይ እዩ? ባዕልኻ ሕማም ኣይተምጽእ። መጻምድትኻ ክትመርጽ ከለኻ፣ ሕጂ ከምዚ ክትከውን ኣላ፣ ከምዚ ክትከውን ኣለዋ ኣይኮነን። ብዝተኻእለካ መጠንሲ ኣቦታትና እንታይ ይብሉ ነይሮም? ኢድናን እግርናን መሲላ ትኸይድ መርዓት ኣምጺናልካ ይብሉኻ። ኣነ ግን ሕጂ ኢድካን እግርኻን መሲላ ትኸይድ ኣይኮንኩን ክብል። ነቲ ልብኻ መሲላ ክትከደልካ ትኽእል ሰብ፣ ልብኻ ትመልኣልካ ሰብ፣ ይሄን ምሄን ተባሂልካ ምስኣ ክትረዳዳእ ትኽእል ሰብ ክትኮነልካ ይምነ። ስለ ዝደቆስካያ፣ ስለ ዝጸቐጥካያ፣ ወዲ ተባዕታይ ስለ ዝኾንካ ገለ ኣይኮነን። ፈትያ፣ ተረዲኣ፣ ኣሚና፣ ተዋሒጥላ ምሳኻ ትመጽእ፣ እዚኣ ትከውን ዘለዋ እታ ናትካ። ብዘይ ዝኾነ ጸቕጢ ማለት እዩ። ኣብቲ ጉዕዞ ከኣኒ ኩሉ ግዜ ሽግር ከጓንፍ ንቡር እዩ። ንጓራፈጥ ኩሉ ግዜ። ብዝተኻለካ መጠን ክትባረር ኣለካ። እንታይ እቲ ትባረር ተልካኒ? ኣነ ብጣዕሚ ቅሱን ከም ባህሪ ማለት እዩ። ኣስሚታ ኣይኮነትን። ኣብቲ ንሳ ትርበሸሉ ኣነ የረጋግኣ። ከምዚ እዩ እቲ ነገሩ። ምምልላእ። እወ፣ ትመላላእ ኢኻ። ደሓር ከኣ ሽግር ከጓንፈካ ግድን እዩ። ሰብ ኢኻ። ሽዑ ንምፍትሑ ኢኻ ክትሓስብ ዘለካ እምበር፣ ሽግር ስለ ዘጓነፈካ ክትበኪ፣ ክትጭነቕ ገለ ኣይኮነን። ንዑ ከምንታይ ኢኻ ትፈትሖ? ሕጂ እሱ እንታይ ድብል እቲ ዶክተር? ሽግርሲ ኣጓኒፍካ ኣሎ። ኣጓኒፍካ ድዩ? እወ ኣጓኒፍኒ። ክትፈትሖ ትኽእል ዲኻ? ይኽእል እወ። እሞ እንታይ ኮንካ ትጭነቕ? ክትፈትሖ ትኽእል ትፍታሕ እዩ። ከም ካልኣይቲ ኸዓ ሽግር ኣጓኒፍካ ድዩ? እወ ኣጓኒፍኒ። ክትፈትሖ ትኽእል ዲኻ? ኣይክእልን። እሞ እንታይ ኮንካ ትጭነቕ? ሕጂ ሰብ ኣብዚኣ እዩ ክርዳእ ዘሎ። ነዚኣ ዘጓነፈት ሽግር ክፈትሓ ዘይክእል ተኮይነ ኣነስ እንታይ ኮይነ ይጭነቕ ኣላ? ሕጂ ኣብቲ ናብራ ከኣኒ እዚኣ ሽግር ኣጓኒፋትና ኣላ፣ እዚ ኮይና ኣለና፣ እዚ ኮይና ኣለና ተባሂልካሲ ኣብ መወዳእቱ መፍትሒ ክትረኽበሉ ዘይትኽእል ተኾንካሲ እንታይ ኢለ ይጭነቕ ኣለካ? ተሓቋቒፍካ በጥ ትብል። እታ ትመጽእ ሳዕቤን ከኣ ብሓንሳእ ክትሪኣ እንዲኻ። ወይ ክፈትሕ ዝኽእል ካልእ ዝፈትሕ እንድሕር ኣሎ ከኣ ካልእ፣ ወይ ከኣ ንእግዚኣብሔር ዝግደፍ ተኾይኑ ከኣ ንእግዚኣብሔር ክግደፍ እዩ። ኢልካ ኢልካ ግን መወዳእቱ ግን ክትመላላእ እዩ ዘለካ። ብሽግር ከኣ ተሰናፋይ ክትከውን የብልካ። ምስ ተኻእለካ መጠን ሽግር ከጓንፍን መፍትሒ ትሓስበሉ መንገዲ ክትሓስብን ኣብዚኣ ክትኮን ኣለዋ መትከልካ። ኣነ ከም ብርሃነ እሱ እዩ ኣካይዳይ፣ ወላ ፈለጥተይ እውን ከምኡ እዮም ዝፈልጡኒ። ከም ብርሃነ ጥራይ ዘይኮነ ሽዑ እውን ምስ ኣስሚት ኣብዚ ናብራ ምስ መጻና ከኣ ኣብዚ ሓዳር ከኣኒ ኣነ ናተይ ባህሪ ኣለቂሐያ፣ ንሳ ከኣ ናታ ባህሪ ኣለቂሓትኒ። ምክንያቱ ጸጽቡቕካን ሕማቕካን ሒዝካ ትመጽእ ኢኻ፣ ሰባት ስጋብ ዝኾንና። ተለቓቒሕና ከኣ ኣምላኽ ይመስገን ክሳብ እዛ ሰዓት እዚኣ ይመልኣልና። ደድመጸ እንዳገጠምና እንዳሓለፍናዮ ንኸይድ ኣለና። ነዞም ብሕጂ ዝምርዓውን ኣብ ቁም ነገር ክበጽሑ መደብ ዘለዎምን ኣሕዋት ከኣኒ እዚ ክብሎ ዝጸናሕኩ ጥራይ ምምልላእን ምትሕልላይን ዘይጎደሎ እንድሕር ኮይኑ ኪንኡ ወላ ሓንቲ ዘገድስ ነገር የለን። ሰፊሕ መግለጺ ኣዚና ኢና ነመስግን። ዝሰማዕናዮ ኣብ ልብና ኣሕድሮ። ኣሜን። ከምቲ ናትኩም ድማ ንኹልና ፍጠረልና። ክሳብ መወዳእታ ድማ ብፍቕሪ፣ ብስኒት፣ ብሓልዮት ውላድኩም ኣብ ድብጻሕ ተብጽሑሉ ግዜ የርእየና ክንብለኩም ንደሊ። ሕራይ ኣስሚተይ፣ ትምልእዮ ነገር እንድሕር ኣለኪ ሰፊሕ መግለጺ ሂብና፣ ናትኪ ኸኣ ክንሰምዖ ምእንቲ። ብዓቢኡ ተዛሪብዎ እንድዩ። ጽቡቕ ዘረባ እዩ ተዛሪቡ። ግን ኣነ እንታይ ክብላ ይደሊ መሲሉ፣ ከም ናተይ ደቂ ኣንስትዮ ኣሕዋተይ ማለት እዩ፣ ብሕጂ ሓዳር ዝገብራ ማለት እዩ። ሓዳር ኣቕሊልካ እንድሕር ርኢኻዮ ቀሊል እዩ። ኣኽቢድካ ተሪኢኻዮ ከዓ ከምቲ ዝበሎ ስቕ ኢልካ ሽግር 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 ትብል ትኾንካ ከዓ ሽግር እዩ። ብፍላይ ቆልዑት ተወሊድካ፣ ቆልዑትካ ብስነ ስርዓት ዝኣብይሉ መንገዲ፣ እቲ ጽባቐኻ ኣብ ደቅኻ ክረአ ኣለዎ። ሕጂ ንምንታይ ሓዳር ጌርካ ብዓብዩ እቲ ክልቴኻ መጻምድቲ ኮንካ፣ እቲ ዝወለድካዮ ውላድ እውን ብኹሉ ብስነ ስርዓት በገባብ ንኽዓቢ ብዙሕ መስዋእቲ ክትከፍል ኣለካ። ኣነ ከምኡ ዝብል ርእሲ እዩ ዘለኒ። ኣብ ደቀይ ዝኾነ ነገር ኣነ ቅስንቲ ዘይበለኒ ምኽንያት ከዓ ዝኾነ ሓማ ከማን ኣይደልያን እየ፣ ኣይደለየን። ምኽንያቱ ንምንታይ ደኣ ወሊደ እየን እዘን ቆልዑት? ስለዚ ብፍላይ ዝወለድካያ ቆልዓ ኣብ ሓዳርካ መስዋእቲ ጥራሕ ክትከፍለሉ ኣለካ እየ ድብል። ንኹሉ ነገር ንውላድካ ትብል ኣደ እንድሕር ኮንካ ናይ ብሓቂ ዕውትቲ ኣደ እያ ትኸውን ጽባሕ ንግሆ። ብሓጺሩ ናተይ ጽባቐይሲ ኣብ ደቂ። ስለዚ ደቂ ኣንስትዮ ኣሕዋተይ ጽባሕ ንግሆ ሓዳር ዝገብራ ከኣኒ ወሊድካ ንውላድካ ክትብል ኩሉ ነገር ገዲፍካ ክትጓዓዝ ከም ዘለካ። ነብስኻ ምፍታው ደይኮነ ሽዑ ውላድካ ምፍቃር ማለት እዩ። እሳ እየ ድብላ እምበር እቲ ዝበዝሐ ገሊጽዎ እዩ። እወ፣ ከምቲ ክብሎ ዝጸንሐ ተመላሊእካ ከም ምዃኑ መጠን፣ እቲ ርድኢት ኣብቲ ቤትኩም እውን ዘሎ ስለ ዘካፈልኩምና ኣዚና ኢና ነመስግነኩም። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም፣ ወላ እውን ኣብ ሓጺር እዋን ናይ ሓዳር ተመክሮ ዳ ይሃልዎም እምበር፣ መሊኡ ዝፈስስ ፍቕሪ ዘለዎም ሰብ ሓዳር ኢና ንሎም መዓንቲ ቀሪብናልኩም። ስለዚ ንስኻትኩም እውን ብጽሞና ተኸታቲልኩም ደስ ኢልኩም ክኸውን ተስፋ ንገብር። ኣዚና ኢና ነመስግነኩም። ክብረት ሃበልና። ሎም መዓንቲ ኣብዛ መደብና ማሙቕ ኣቢልኩምና ውዒልኩም ኣለኹም ምስ ጥዑም ዕላልኩም። ኣዝዩ ደስ ዘብል ተመክሮ ናይ ሓዳር ማለት እዩ። ዝወለድኩሞም ውላድ ሑጻ ባሕሪ ይግበረልና ክንብል ንደሊ። ብሩኻት ከኣ ይግበረልና ብዓቢኡ። ይህ ብሬታ ትውስኽ ኣይትሓስብ እንዲኻ ደለኻ? ዘለ ኣይኮነ። ግደፍ። እቲ ሑጻ ባሕሪ ምዃኑ እምበር እቲ ባሳሳኽ። ክኾኑልና ትምኒትና ማለትና ኢና። ከም ዘላታ ከይትኸውን ኢለ። ኣይኮነን፣ ሑጻ ባሕሪ ብዙሓት ክኾኑልና ማለት እዩ። ጆኺ፣ ጆኺ፣ ሻሕሻሕ ክንብል ኢና። ጽቡቕ፣ ጽቡቕ። ዝኸበርኩም ተኸታተልትና፣ እዚ ተመክሮ ኣብነታውያን ሰብ ሓዳር ኣብ ህድሞና ነባሪት ጥራይ ዝፍነወልኩም መደብ ሒዝናልኩም ኢና ንሎም መዓንቲ ቀሪብና ነርና። ብዘቕረብናልኩም መደብ ደስ ኢልኩም ተሓጒስኩም ክትኮኑ ተስፋ ንገብር። ኣብ ዝቕጽል እዋን ብኻልእ ትሕዝቶ ክንራኸብ ኢና። ቅድሚኡ ግን ንዘለኩም ርእይቶ፣ ሃናጺ ርእይቶ፣ ከምኡውን ሃናጺ ነቕፌታ፣ ንዓና ኣዝዩ ስለ ዘደንፍዓና፣ ኣይትፈለዩና ክንብል ንደሊ። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም፣ ደሓን ቅነ። ወይዛ ሓዳር ብዘይ ብኣኽንዶ ትምቅር።